ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ናብ ጫካ ናብ ጎደሎ፣ ናብ ጸርካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይፍክር። ሃየ መንእሰይ ኣርክቦ ጅግና፣ ባና ናጽነት። ራህዋ ኪሮስ ናምበር ዋን። ሰላም፣ ሰላም፣ ሰላም። ይከኣሎ ኩሉ ዝከኣሎ። ኣወል፣ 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 ቅድሜኺ ኣለዉ ብዙሓት። ኣንጠልካዮም ተረካዮም ድሮ። ሊባን ኪዳነ፣ ሰላም፣ ሰላም። ዳዊት መንግስታ፣ ባቤክ፣ ዓብድላሂ፣ ሰላም። ይከኣሎ ጅግና ይከኣሎ፣ ይከኣሎ። ሰላም፣ ሰላም፣ ሰላም። ይከኣሎ። ኣብ መጋቢት ወዘ ካብታ መዝገብ ንቁጡብ መጥቃዕቲ ተሻለ ኣስፍሃ። ንጭረት ፍጻመ ዘየላዝብ ይከኣሎ ከደብ ዘበዘብ። ይከኣሎ ከደብ ዘበዘብ። ሓመድ ድቤ ናደው ንኸርክብ ይከኣሎ። ሓመድ ድቤ ናደው ንኸርክብ ይከኣሎ። ይከኣሎ። ዕርዲ ሓራስ ሓርማዝ ዕርዲ ድማ ዕርዲ ቴስታ ዘንቆልቁል ንሩባ። በርከት ናደው ረኺበን ጸበባ። እኩት በለን መሬት ወዲ ምስ ተረባ። ዕርዲ፣ ወዲ ዕርዲ። ተኸብኪበን ናብ ቆጋይ ዓለባ። ሰላም፣ ሰላም፣ ሰላም። በለን ከም ዛሬባ። ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይግስቕ ኣሎ፣ ይፍኩብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁና ወሊዑ ባና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣብ ዓመትና ናብ ባሕሰም ሰዓታ፣ ኣብ ዓመትና ናብ ባሕሰም ሰዓታ። ሰሎሜን ዓንዶም፣ ሰላም፣ ሰላም ኩልኩም ጀምዓ ሕጂ ትኣትዉ ዘለኹም። ይከኣሎ፣ ይከኣሎ፣ ስሒብካያ ዛንታ፣ ይከኣሎ፣ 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 ክኾን ምድረ ሰማይ፣ ስዩም ኣበልካዮም ዛህላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ናቡ መንኬል። ይፍኩብ ኣሎ። ተመስገን ዓቢ ኣምላኽ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ ባና። ባና ናጽነት ደሊና ኤፍሬም። ወሊዑ ባና። ኣንበስ፣ ኣንበስ። ባና ናጽነት ሓበሻ ፍቅር። ባና ናጽነት። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ኣምሲኹም፣ ከመይ ቀኒኹም? ሕራይ በዓል ናይ ሎሚ ምሸት ኣርእስትና ምስ ህሉው ኩነታት ማለት እዩ። ከምዚ ፖስት ገይረልኩም ዘለኹ ነቶም ዘየንበብኩሞ ወይ ከዓ ዘይረኣኹሞ ከዓ ትግራዋይ፣ ሕጂ እውን ካብ ትግራይ ኣይንወፅን ኢና። ትግራዋይ ቃል ብቓሉ እንታይ ማለት እዩ? ሓሶት እዩ። ስለዚ ኣብዛ ኣተኲርና ሎሚ ምሸት ክነምሲ ኢና። ኣብዚ ኣስፊሕኩም ክትገልጹ ወይ ክትገልጻ ትደልዩ፣ ከምቲ ልሙድ ኣብቲ ኢንባክስ ናይ ውሽጢ መስመርና ሃይ ክትብሉኒ ትኽእሉ ኢኹም። ክሳብ ሃይ ትብሉኒ ኸኣ ሓንቲ ሙዚቃ ከጋብዘኩም እየ። ሰናይ ምክትታል። ኦኬ፣ ሓደ በዚ ኢንባክስ ይበላ እዩ። መርሓባ ኩላኹም ትኣትዉ ዘለኹም፣ ጓል ሃይለ፣ መብራት ሃይለ፣ ጅሚላ ዓብዱልዋስዕ። ኣልማዝ ገብረሃዋርያት፣ ገነት ወልዱ፣ ወልዳይ፣ ሶሪ። እስጢፋኖስ ብርሃነ። ሰላም፣ እቶም ሕጂ ትኣትዉ ዘለኹም ኩላኹም። ሰላም፣ ሰላም፣ ዓወት ተኽለ፣ ኩላኹም እቶም ሕጂ ትኣትዉ ዘለኹም። ጂገሬ፣ ኤፍሬም ገረዝግሄር። ተወልደ ፍትዊ፣ ቢንያም ነጋሽ፣ ኒል ኦይል። ክብሮም መሓሪ። ሰላም፣ ሰላም ኩልኹም። ሳሚ ምብራስ። ቢንያም ዞቢ ግርማይ። ጽጌ ሃብቱ፣ ወዲ ጠዓመ፣ ወዲ ጠዓመ ዓጋመ፣ ውጻእ፣ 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 ውጻእ። ኣድሓነት ኣብርሃም፣ ዳዊት ባህታ። ቢኒ ዞቢ። ሲራክ፣ ሲራክ፣ ሲራክ። ሕራይ ኣብቲ ኢንባክስ ሃይ ኢልኩምኒ እንተኾንኩም ናብኡ ከብለኩም እየ። ምኽንያቱ፣ ኦኬ። ሃይ ኢልኩምኒ እንተለኹም ናብኡ ክሕልፈኩም እየ ማለት እዩ። ሕራይ ሃብቶም ኮይኑ ሕለገር ይቦላ ማለት እዩ። ኦኬ፣ መቸም እንደዋወል ኢና። ኦኬ፣ ታንክ ዩ። ሕራይ ካልኦት? ካልኦት እንተለኹም? ካልኦት እንተለኹም? ካልኦት እንተለኹም? ሕራይ እምበኣር እንተዘየለኹምሲ መቸም ኣነን ትግራዋይን መቸም ንፋለጥ እንዲና። ሕጂ ትበዝሑ ንትግራዋይ ዘይትፈልጥዎ ኣለኹም። ትግራዋይ ኖርማል ኣፈጣጥርኡ ከም ሰብ ቅርጹ ገለመለ ክዳን ተኸዲኑ ሰብ ገለ ይመስለኩም ይኸውን። ሕጂ ኣብቲ ምንዓቕ ኢለ ኣትየ ኣይኮንኩን፣ ግን ኢንጀነራል ትግራዋይ መን እዩ? ትግራዋይ ማለት ቃል ብቓሉ ሓሶት። ትግራዋይ ማለት ቃል ብቓሉ ኩሉ ነብሱ፣ ኩሉ ኣፈጣጥርኡ፣ ኩሉ ኣማጻጽኡ ቃል ብቓሉ ሓሶት ማለት እዩ። መዓስ እዚ ጥራይ ግን ትግራዋይ ቃል ብቓሉ ጥልመት ክሕደት እዩ። ትግራዋይ ቃል ብቓሉ ሓሳድ እዩ። ትግራዋይ ቃል ብቓሉ ተንኮለኛ። ትግራዋይ ቃል ብቓሉ ብዘይካ ሕማቕ ጽቡቕ ዘይፈቱ፣ ብዘይካ ርስሓት ጽሬት ዘይፈቱ። ስለዚ ትግራዋይ ቃል ብቓሉ እንታይ እዩ ደመሳስሎ? ኩሉ ግዜ እንታይ ኢለኩም? ምስ ሰይጣን ዝመሳስሎ ትግራዋይ እዚ እዩ። ስለዚ ብሓጺሩ ትግራዋይ ቃል ብቓሉ ግን ናይ ሎሚ ምሸት ሓሶት ማለት እዩ። ምስ ህሉው ኩነታት ምናልባት ኩሉ ግዜ እንዲና ንዛረብ ብዛዕባ ተጋሩ። ሕጂ ገለገለ ሰባት እንታይ ትብሉ? እዚ ሄኖክሲ ስለምንታይ እዩ ንተጋሩ ከምዚ ድብል 10 ግዜ? ስለምንታይ እዩ ንህዝቢ ድጸርፍ እቲ መንግስቲ ዘይብል? ኣነ ምናልባት ኤሪትራዊ ከምኡ ድብል ኣነ ሓስየ ኣይፈልጥን፣ ርእየ ኣይፈልጥን እየ። ምናልባት ግን ኣብ ስምዒት ከይኣተኹ ኩሉ ግዜ እንታይ እየ ንምንታይ ንምባል እየ። ሕጂ ንሕና ኤሪትራውያን እንዲና፣ እወ፣ ህዝብን መንግስትን ሓደ ኣካል ንብል ዶ ኣይንብልን? ህዝብን መንግስትን ሓደ ኣካል እንድሕር ንብል ኮይና፣ ወያነን ህዝቢ ትግራይን ሓደ ኣካል እዮም። ስለዚ ሓደ ኣካል ስለ ዝኾኑ ን28 ዓመት ብሓሶት፣ ብስርቂ፣ ብጥልመት፣ ብክሕደት ኣብ ኢትዮጵያ ነጊሶም ጸኒሖም። እዚኦም ነጊሶም ክንብል ከለና ትግራዋይ ብቕልጽሙ፣ ትግራዋይ ብርእሱ ዝበጽሖ ነገር የለ፣ ወይ ደምጾ ዓወት የለ፣ ወይ ንግስነት ዝጭብጦ የለ፣ ወይ ልምዓት ደምጾ የለ። ትግራዋይ ኩሉ ግዜ ኣብ ህይወቱ ክፍጠር ከሎ ቃል ብቓሉ ሓሳዊ ማለት እዩ። ሕጂ ምናልባት ኣብ ጸዓዱ ሓስዮም ከዳናግሩ ይኽእሉ እዮም፣ ብዙሕ ሓሶት ስለ ዘይፈልጡ። ኣብ ካልኦት ኣህጉር እውን ከዳናግር ይኽእል እዩ ዝኾነ ትግራዋይ። ካብኡ ናብኡ ከማን እንድሕር ሪኢኹም፣ ኣብ ኤሪትራ ሕጂ ገለገለ ሰባት ንትግራዋይ ዘይትፈልጦ፣ ኣታ እዚ ሄኖክስ እንታይ ይጽልእ ኣለዎ ድዩ እዞም ተጋሩ? ኣቦኡ ዶ ቀቲሉ ኣሎ ሓትንኡ ገለ መለ። ከምኡ ዝመስለኩም ኣሎ። እወ፣ ኣቦታትና ቀቲሎም፣ ኣዴታትና ቀቲሎም፣ ዓድታትና ዘሚቶም፣ ጥሪትና ዘሚቶም፣ ዓድታትና ኣቃጺሎም። ብርግጽ እዚ ናይ ነፍሲ ወከፍ ኤርትራዊ ስለ ዝኾነ ነዚ ዝኽሕዶ ኤርትራዊ ኣሎ ኣይመስለንን። ምናልባት ኣብ ካልእ ናይ ውልቂ ጽልኢ ተዘይኮይኑ። ኣነ ውልቃዊ ጽልኢ ኣይኮነን፣ ሃገራዊ ጽልኢ ግን ኣለኒ። ምናልባት ተጋሩ ምርጫና ዘይኮነ ዕጫና ጎረቤትና እዮም። ከም ህዝቢ ኸኣ ንዓና ዝመሳሰሉ ህዝቢ እዮም። ግን ንዓና ንዕኦምን ክፈላልየና ዝኽእል ሓደ ዓቢ ኣሎ። እቲ ዓቢ እንታይ እዩ እንድሕር ኢልና፣ ትግራዋይ ቃል ብቓሉ ሓሶት ማለት እዩ። ሓሶት ምስ ምንታይ ዘመሳስል እንድሕር ኢልኩሞ፣ ሰይጣን ማለት እዩ። ትግራዋይ ማለት ብኽፈጣጥሩ ሰይጣን እዩ። ትግራዋይ ማለት ኩሉ ግዜ ቃል ብቓሉ እንታይ፣ ኩሉ ግዜ እቲ ህይወት ናቱ ሓስዩ ክነብር እምበር ሓቂ ዝበሃል ኣይረክብን እዩ። ካህን ናቶም ሓሳዊ ጠንቋሊ፣ ዓለም ናቶም ሓሳዊ፣ ሓሳድ፣ ጠላም፣ ካሕዳም፣ ዘይናቱ ዝምነ፣ ዘየለ ኣብ ዓለም ዝዛረብ፣ ብሓይሊ ነዛ ዓለም እዚኣ ኣነ ዝበልክዎ ስምዓኒ። ንዓለም እኮ እንታይ ድዮም ኢሎማ? ኤርትራ ኣልሸባብ ትሕግዝ እያ። ባዕሎም ኣልሸባብ እንዳሓገዙ፣ ኤርትራውያን ውጹዓት እዮም ከምዚ ኢልኩም እምኑ ብሓይሊ። ንዓ ማሕበረሰብ ዓለም ዘይገበርናዮ ነገር የለን። ንኤርትራ ክንእግድ፣ ንኤርትራ ክነጥፍእ። ሕጂ እውን ገና ኣይንድቅስን ኢና። ምኽንያቱ ኤርትራ ማዕቢላ ማለት ንሕና ትም ኢልና ርኢና እንተዘይማዕቢልና እዚ ዘይሕሰብ እዩ። ወይ ተታሒዝካ ኣብ ዓንኬል ድኽነት ወይ ከዓ ካብቲ ዓንኬል ድኽነት ብሓንሳብ። ምናልባት ኩሉ ግዜ ኣመሳስልዎም፣ ንህብን ሃመማን ሓደ ቅርጺ ኣለዎም። ህዝቢ ኤርትራን ህዝቢ ትግራይን ከዓ ከምኡ ተመሳሳሊ ኣለዎም። ንሕና ንህቢ ክንከውን ከለና ግን ንሶም ሃመማ እዮም። ስለምንታይ እንተኢልኩምኒ፣ ሃመማ ርስሓት ይፈቱ፣ ጽሬት ኣይፈቱን እዩ። ትግራዋይ ምዕባለ ኣይፈቱን እዩ። ንህቢ ሰሪሑ ምብላዕ ፈቱ፣ ሃመማ ኸዓ ናብ ዝሞተ እዩ ዝፈቱ፣ ወይ ደይናቱ ኣብቲ ከባቢ ዘሎ ርስሓት ጎይ። ሕጂ እዚ ከም ንዕቐት ከም ገለ ኢለ ዘይኮንኩ፣ እቲ ሓቀኛ ታሪኽ ናይ ትግራዋይ እዚ። ንትግራዋይ ኣነ ከም ኣጻብዕቲ ሕንጣጥ ኢደይ ስለ ዝፈልጦ እዩ። እሱ ጥራሕ ኣይኮነን ግን ክተፍልጥዎ ዘለኩም፣ ክትፈልጥዎ ዘለኩም፣ ክነቕልበሉ ዘለና። ምስ ዝህልው ኩነታት እንታይ ኣሎ? ኣብ መንጎ ኤርትራን ኢትዮጵያን ሓደ ዓቢ ናይ ሰላም ብርሃን ተኸፊቱ ኣሎ። እዚ ሰላም እዚ ንምዕቡል ሕብረተሰብ ሰላም ጽቡቕ እዩ። ሰላም ዝጸልእ የለን። ሰላም ልዕሊ ማንም ኣብ ዓለም እቲ ዝኸበረ እዩ። ንሰላም ልዕሊ ማንም ዝኸፈለላ እንተሎ ህዝቢ ኣብ ቀርኒ ኣፍሪቃ ይኹን ኣብ ዓለም ህዝቢ ኤርትራ ጥራይ። ንሰላሙ ክብል እዩ ሚልዮናት ብፁዓን ደቁ ከፊሉላ። ክሳብ ሕጂ ከፍለላ ኣሎ። ክሳብ ሕጂ ኣብ ድኽነት ዝርከብ ዘሎ ምእንቲ ሰላም ክብል እዩ። ምእንቲ ሰላም ኤሪትራ፣ ምእንቲ ሰላም ከባቢና ቀርኒ ኣፍሪቃ። እዚ ክቡር እንድሕር ኮይኑ፣ ክቡር ዋጋ እናኸፈለ ዝነብር ዘሎ ህዝቢ ኤርትራ ጥራይ እዩ። ሰላም መጺኡ ኣብ መንጎ ኤርትራን ኢትዮጵያን ተባሂሉ፣ ነዚ ሰላም እዚ ኸኣ ዝተሓሰመቶ መን እያ እንድሕር ኢልኩም፣ እቲ ብዘይካ ሓሶት፣ ጥልመት፣ ሕስድና፣ ክሕደት፣ ተንኮል፣ ሕማቕ ኣረኣእያ ወይ ድንቁርና ዘሎ ሕብረተሰብ ኣብዚ ናትና ብዶብ ዝነብር ማለት እዩ፣ ህዝቢ ትግራይ ማለት እዩ። ህዝቢ ትግራይ ምናልባት ሕጂ እዚ ኣሕዋት ኢና፣ ኣሓት ኢና፣ እዚ ኩሉ ግዜ እንታይ እዩ? እቲ ኣበሃህላ ኩሉ ግዜ ወይ እቲ ኣረኣእያ ኣብ ልዕሌና ዘሎ እንድሕር ሪኢኹሞ ከም ሕብረተሰብ ምስ ሱዳን ንዳወብ ኢና። ምስ ሱዳን ንዳወብ ኢና። ምስ የመን ንዳወብ ኢና። ምስ ጅቡቲ ንዳወብ ኢና። ምስ በዓል ስዑዲ ዓረብ እውን ቀይሕ ባሕሪ ንዳወብ ኢና። ሕጂ ኢትዮጵያ ዕድል ኣይገበርናን። ካብ ራስ ቄሳር ክሳብ ራስ ድመራ ዳርጋ ዝበዝሕ ኣብዚ ክፋል እዚ ምስዞም ኣረሜን ሓሶት ዝድራሮም ጥልመት ክሕደት እዚ ህይወቶም ተጋሩ ኢና ንዳወብ። ብዘይካ ኣብ ምዕራብ ኤሪትራ ምስ ኣምሓሩ ማለት ሕጂ ኣብቲ ናቶም ቅርፂ እትዮም ኣለዉ ወይ ኣብቲ ናቶም ክልል እትዮም ኣለዉ ምሕበራ መሓጀር ክልል ኣምሓራ ኢና ብኡ ኢና ንዳወብ። በዚ ከዓ ምስ ኦሮሞ ድዩ ዋላ ምስ ገለ ንዳወብ ማለት እዩ። ሕጂ እዚ ዝበዝሕ ግን ምስ እቲ ክፍሊ ዘሎ ኣብኡ ዘሎ ንዓና ዝመሳሰል ሃመማ ህዝቢ ትግራይ ኢና ንዳወብ። ዕድል ኣይገበርናን። እዚ ኩሉ 28 ዓመት ዝኸሰርናዮ ስለምንታይ እንድሕር ኢልካ ዕድመ ስልጣን ትግራዋይ ኣብ ኢትዮጵያ ንምንዋሕ ተባሂሉ። ኤሪትራ ከይትምዕብል ባዕሎም ኢሎሞ እዮም፣ ጽልኢ ከይመስለኩም። ባዕላቶም ዝበልዎ እቲ መራሒ ናቶም ንሶም እንዳማዕበሉ ትም ኢልና የለን። ብመሰረቱ ናይ ዶብ ኣይኮነን ነይሩ ባእስና፣ ናይ ቆጠባ እዩ። ቆጥባ እንታይ ማለት እዩ? ቆጥባ ኤርትራ ትሕምበብ ኣላ። ኤርትራ እንድሕር ትሕምበብ ኣላ፣ ንሕና ከዓ ኩሉ ግዜ ክነርክቦም ኣይንኽእልን ኢና። እንታይ ንግበር? ኣብዚ ቀርኒ ኣፍሪቃ ኩናት ንኣውጅ ተባሂሉ። ኩናት ኣውጁ ከዓ ብገዛእ ርእሶም ባዕላቶም እዮም ኩናት ኣውጆም። ሓደ ክልተ ተጋሩ ኤርትራውያን ተመሲሎም ኤርትራ ከምዚ ኢላ ጀሚራ ገለ መለ ዝበሃል ኣዘራርባ ኣሎ። ኣብቲ ዶብ ነይረ ኣነ። ኣብኡ እየ እውን ዓብየ። መን ጀሚሩ፣ ዕለት ክንደይ ጀሚሩ ብወግዒ ስለ ዘይትፈልጡ፣ እቶም ሓደ ክልተ ኤርትራውያን ተመሲሎም ክእምኑ በል ዝብሉ፣ እዚ ሓሶት እዩ። ዕለት ክንደይ ተጀሚሩ፣ ሰዓት ክንደይ ተጀሚሩ፣ መዓስ ዓመተ ምህረት ተጀሚሩ፣ እዚ ኩሉ እዚ እንድሕር ንፈልጥ ኮይንና፣ እቶም ኣብቲ ዶብ ዝዓበና ቅድም ንሕና ንፈልጦ ማለት እዩ። እዚ ምናልባት ኣብ 98 ኲናት ዝጀመረ መስል ይኸውን። 96፣ 97 ህዝብና ዝሓረሶ ሕርሻ እናተዓጽደ ብተጋሩ፣ ዝለምለመ መሬት ጠረራ ኢሎም እናሓደጉ፣ ደድጸበቓ በጋይት ኣብ ናትና ዶን ኣትየን ኢሎም እናዘመቱ፣ እዚ ህዝቢ ኣብ መንግስቲ ኤሪትራ፣ ብፍላይ ኣብ ከባቢ ባድማ ዝነበረ በዓል እዚ ኩሉ እዚ፣ እዚ ኩሉ እዚ ጥርዓን ይቐርብ ነይሩ ኣብ መንግስቲ ኤሪትራ። ዓቕሊ ግበሩ፣ ዓቕሊ ግበሩ፣ ዓቕሊ ግበሩ። ክሳብ ናቕፋ ንሕዝ፣ ኣብ ኢድና ስጋዕ ንጭብጦ ባጤራ ናትና፣ ህዝቢ ኤርትራ ተዳሂኹ፣ ህዝቢ ኤርትራ ተዘሚቱ፣ ሕርሽኡ ብጥረራ ተወሲዱ፣ ሕርሽኡ ተዓጺዱ ብማዕጺድ፣ ጥሪቱ ተዘሚተን፣ ገንዘቡ ተዘሚቱ፣ ዓቕሊ ግበሩ ጥራይ ይብል ነይሩ። ምኽንያቱ ትግራይ ጎብለል መሲላ ኣብቲ ግዜተን ነቲ ገባር ድሌታ ትገብሮ ነይራ። እዚ ጥረራ ዝበሃል ኣብ ቤት ጠራራይ እንድሕር ሪኢኹማ ልክዕ ከምኡ እንዳገበሩ ነዚ ስቡሕ መሬት ወሲዶሞ እዮም ኣብ ከባቢ ባድማ ዝነበረ። ህዝብና ከዓ ካብ ምጥራዕ ሓሊፉ ብሕጊ ዝተማእዘዘ፣ ሕግን ስነ ስርዓትን ዝፈልጥ፣ ትርጉም ኲናት ዝፈልጥ ህዝብና ከዓ ጥርዓን ጥራሕ እዩ ነይሩ ኣብ መንግስቲ። ዓቕሊ ንግበር፣ ዓቕሊ ንግበር፣ ዓቕሊ ንግበር። ዓቕሊ ኸኣ ስጋዕ 97 ባጤራ ናትና ስጋዕ ዝወፅእ ዓቕሊ ጌርና። ብድሕሪኡ መለስ ኣብ መጋዜን ኣውፂኡ ነይሩ። ኣብ መጋዜጣ እንድሕር ዝዝክሩ ኮንኩም፣ ደም ኤርትራን ኢትዮጵያን፣ ንኢትዮጵያን ብደም ዝተፈረመ እዩ ሰላም ማለት እዩ ወይ ናፅነት። ከምኡ ኢሉ ንሓሶት ፕሮፓጋንዳ ነዚሑ ነይሩ፣ ስጋዕ ምድላዋት ዝገብር። ኣብ መጨረሻ ኸኣ ነቶም ብሉፃን ሕሩያን ናትና ክረዳድኡ ኢሎም እዮም ኮይዶም። ስለምንታይ እዮም ክረዳድኡ ኮይዶም? ህዝብና እንዳሳቐይዎ፣ ህዝብና እንዳበጽበጽዎ፣ ህዝብና ካብ ምጥራዕ ዓዲ ይውዓለን። እንታይ ክገብር ኣብቲ ጥቕኡ ዘሎ ይጠርዕ። ኣንቲ እንታይ ወሪዱኩም ክብሉ እዮም ኮይዶም እቶም ስልያ ናትና። እንታይ ኢኹም ትገብሩ ዘለኹም? እንታይ ኢኹም ዘይንፈልጦ ተምጹ ዘለኹም? ስለምንታይ ኢኹም ንህዝቢ ተሳቕዩ? ኣብ ምንታይ ዝወዓለ ህዝቢ እዩ? እንታይ ስለ ዝገበረ እዩ? ብዛዕባ ዶብ ተኾይኑ፣ እዚ ዶብ እዚ እውን ብሕጊ ዓለም ኢና ንሓተኩም። ብሕጊ ዓለም ከዓ ንዓና ትሓቱና። ህዝቢ ከም ህዝቢ ኣብ ዘለዎ ይንበር፣ ከከምቲ ዝነበሮ ከዓ ይቐጽል። ስለምንታይ ኢኹም ከምኡ ትገብሩ ንኽብሉ ኢሎም እዮም እቶም ናትና ከይዶም ብጥይት ከዓ ተቐቢሎሞ ማለት እዩ። ሸሞንተ ብሉፃን ሕሩያን ከዓ ከፊልና። ብድሕሪኡ ዝነበረ ከዓ ኲናት ኲናት እዩ፣ ብዓለም ስለ ዝሸርጠጥዎ ከዓ ተበጊሱ ማለት እዩ። እዚ እቲ ናይ ትግራይ ዝነበረ እቲ ቀንዲ ዕላማ ግን ኤሪትራ ብቆጠባ ትምዕብል ስለ ዝነበረት ማለት እዩ። እዚ ኣብ መንጎ ኣምሓራን ኦሮሞን ዝነበረ ትግራዋይ ከም ትግራዋይ ማለት እዩ። ዝኾነ ኣምሓራይ ኦሮሞ ሕተቶ፣ ትግራዋይ እንታይ ማለት ተልካ፣ ትግራዋይ ለማኒ፣ ትግሬ ቂማላም ቆማል ብኸምኡ እዩ ዝፍለጥ። ስቲል ስጋዕ ሕጂ ቆማሉ ዝነገፈ ትግራዋይ የለን። ቆማሎም ኣብ ምንታይ እንድሕርኩም ኣብ ሓንጎሎም እዩ ዝበዝሕ ቆማሎም። ሓሶት ብሓሶት ዝንገስ መስሎም፣ ብሓሶት ዝንበር መስሎም። ትማሊ ትማሊ እንታይ ሪኢኹም? ሓደ ትግራዋይ ኣምፂኦም ኣምሓራይ ኢሎም ኣምፂኦምልና። እዚ ክንዲ ገለ ዝኸውን ዝረኣኹሞ ትግራዋይ ኣምሓራይ ኢሎም ኣብ መንጎ ኤሪትራን ኣምሓራን ዘሎ ሰላም ንምዝራግ እዩ። ሰብ ሕጂ ኣምሓራይ፣ ንሕና ኣምሓሩ ጸሊእናዮም፣ እዞም ኣምሓሩ እዞም እዱግ ሕጂ ኸኣ መጺኦም ናይ ቀደሞም ክንብል፣ እሱ ግን ኣይኮነን እቲ ሓቂ። ኤርትራዊ ከተንብቦ ኣለካ። ትግራዋይ ዝመሃዞ እዚ ኣጉል ዝኾነ ኣተሓሳስባ እዩ። እዚ ኣጉል ኣተሓሳስባ እዚ ንምንታይ እዮም ንሕና ኣብ መንጎ ኣምሓራን ኦሮሞን ኣብ መንጎ ኤሪትራን ዘሎ ሰላም ንመታን ኦኬ፣ ሃይ እስኪ በሉኒ። ዳዊት፣ ዳዊት እስኪ ሃይ በለኒ። ኣብዚ ናተይ ዳዊት የለኻን፣ ኣብዚ እስኪ ሃይ በለኒ። ዳዊት ባህታ። ዳዊት። ባህታ። ዳዊት ባህታ ኣብዚ ሃይ በለኒ። ብዙሕ እዩ ዘሎ ናትካ ኣብዚ። ዳዊት ባህታ መስመርካ ኣይሰርሕን ኣሎ። ዳዊት ባህታ መስመርካ ኣይሰርሕን ኣሎ። እቲ ሓቀኛ ትጥቀመሉ ስኻ ሃይ በለኒ። ዳዊት ባህታ። ካልኦት እንተለኹም እውን ኣብቲ ፕራይቬት ሃይ በሉኒ። ምናልባት ኣነ ኣብቲ ኮሜንት ብዙሕ ስለ ዘይርእየኩም፣ ኣብቲ ፕራይቬት ናተይ ሃይ በሉኒ። ኣብቲ ፕራይቬት፣ ኣብዚ ሃይ ትብልዎ ዘለኹም ንዓኹም ክደሊ ክንደይ ግዜ ኢና ክንሕርር። ስለዚ ኣብቲ ናተይ ፕራይቬት ሃይ በሉኒ፣ ዕድል ክበኩም እኽእል እየ። ምኽንያቱ እቲ ርእስቲ ንሎሚ ምሸት ከምሴና። ዝኾነ ሰብ ሃይ ክብለኒ እንተደልዩ ኣብቲ ፕራይቬት ናተይ። ስለዚ ዳዊት እንተኾንካ ኸዓ ኣብቲ ናተይ ሃበኒ ዕድል ትብለኒ ዘለኻ። ኦኬ፣ ሃብቶም ትብል ኣለኻ። ኦኬ፣ ሃብቶም ኣማኑኤል፣ ሃብቶም ኣማኑኤል፣ ሃብቶም ኣማኑኤል። ሃሎ። ሃሎ፣ መርሓባ ሃብቶም፣ ከመይ ኣምሲኻ? እግዚኣብሔር ይመስገን ነጋ፣ ከመይ ኣምሲኻ? እግዚኣብሔር ኣምላኽ ይመስገን። ደሓን ዲኻ ብወገንካ? ኩሉ ሰናይ፣ ክብሪ ንኣምላኽ፣ ኩሉ ሰናይ ኣለና። ሕራይ፣ ኣብ ላይፍ ኣለኹ፣ ትከታተለኒ ኣለኻ መስለኒ። ኦኬ፣ እወ ነጋ፣ ኣብ ላይፍ ኣለኻ፣ እከታተለካ ኣለኹ። ቀጽል። መጀመርታ ንምሉኦም ኣብዚ ላይፍ ዘለዉ ብምሉኦም ኤርትራውያን፣ ብመጀመርታ ንምሉኦም ሰላም ጥዕናን ንምነየሎም። መርሓባ። ቀጺለ ናይ ሎሚ ኣርእስትኻ ኣምጺኻዮ ዘለኻ ብዛዕባ ወያነ ማለት ሓሶት ማለት ኢልካዮ። እወ። ናይ ብሓቂ ካብ ሓሶት ንላዕሊ ኣነ ከም ኢቦላ ካብዚ ኮቪድ-19 ኣይፈልዮን እየ ኣነ ካብዚ። ንሕና ብዝያዳ ኣነ ሎሚ ክሕጉሰኒ ዝኽእል ዘሎ እቲ ትማሊ ቅድሚ ሰሙናት ዝነበረ ወረ እንዳጋዋሕኻ ዘሎን ዘየሎን እንዳውጻኻ ኣብ ልዕሊ መንግስትናን ኣብ ልዕሊ ፕረዚደንትናን ዝግበር ዝነበረ ናይ ብሓቂ ንዓይ ዓቢ ሓጎስ እዩ። እቲ ትማሊ ሓሶት ዝነዝሕዎ ነበሩ፣ ንዓይ ግን ዓቢ ሓጎስ እዩ። ምኽንያቱ ሓሶት ኩሉ ግዜ ሓሶት እዩ። ብፍላይ ኣነ ክብሎ ዝደሊ፣ ብፍላይ እዞም ኤርትራውያን ክርድኣኩም ወይ ከዓ ከገናዝበኩም ወይ ክሕብረኩም ዝደሊ፣ ዝኾነ ይኹን መረጋገፂ ዘይብልኩም ብዛዕባ ኤርትራ፣ ብዛዕባ ሃገርኩም ዝመፀ ኣብ ቅድሚኡ ወይ ከዓ ንዝኾነ ይኹን ኣሕሊፍኩም ኣይትሃቡ። ናይ ዝኾነ ሓበሬታ ምፅኡ ኣይትዛረቡ። መጀመርታ ህድእ ንበል። ናበይ ኢኻ ትጎይ? መን እዩ ዘምፅኦ ዘሎ እቲ ወረ ዝነዝሖ ዘሎ? መጀመርታ ነዚ ሒዝካ ክትዛረብ ትኽእል ኣለካ። ኣይግረምኩም፣ ኣብዚ ኣነ ዘለኹዎ ናይ ብሓቂ ዋላ ከም ኤርትራውያንና ዝበሃሉ ከምዚ መይቱ ከምዚ ምፂዶ ናይ ብሓቂ ብወረ ንባዕሎም ክርድኣኒ ይክእልኒ። በቃ ኣነስ ምስ ሰብ ዳርጋ ምዝራብ ከማን ፀሊኤዮ። ምክንያቱ ሓሶት ንምንታይ ኢኻ ንሓሶት ትኣምኑ? ስለዚ ብፍላይ ብምሉእኩም ኤርትራውያን ኣሕዋተይ ብዛዕባ ኤርትራ ብዛዕባ መንግስትና ዝመፅእ ነገር ኩሉ ግዜ ኣሕሊፍና ኣይንሃብ። ፀገም የብልናን ኣይኮንኩን ዝብል ዘለኹ። ፀገም ኣነ ምስ ኤርትራዊ ሓወይ ምስ ኤርትራዊት ሓፍተይ ምስ ሓወይ ዝነኣሱ ዝዓበዩ ታሪኾም ዝፈልጡን ታሪኾም ዝነግሩን ደኣ እምበር ኣነ ምስ ሓላፊ መንገዲ ኮይነ ንሃገረይ ንህዝበይ ንመንግስተይ ኣሕሊፈ ክህብ ፍቓደኛ ኣይኮንኩን። ዝኾነ ይኹን ከዓ ስልጣን ዘይብሉ ሰብ ብዛዕባ መንግስቲ ኩን ብዛዕባ ኤርትራ ኩን ኣፉ ዝሃቦ ክዛረብ ከም ኣነ መጠን ኣየፍቅደሉን እየ። ብምሉእኹም ከዓ ንስኻትኩም ኤርትራውያን ንኩሉ ሽግራትካ ምስ ሓውካ ምስ ሓፍትኻ ደኣ እምበር ኣበይ ዘሎ ወያነ፣ ኣነ ብዛዕባ ወያነ ክዛረብ ዋላ ሓንቲ ደቂቕ ግዜ ከጥፍእ ኣይደልን እየ። ምክንያቱ ዝሓለፈ ታሪክ ኣብ ዶብ ስለ ዝነበርኩ ፅቡቅ ገይረ ፈልጥ እየ። ፅቡቅ ገይረ ከዓ ታሪክ ኣለኒ። ገዛይ ተዘሚቱ፣ ንብረተይ ተዘሚቱ፣ I don't care። ብዛዕባ ወያነ ክዛረብ ኣይደልን እየ። ስለዚ ወያነ ኣነ ብጣዕሚ ኣብ ልዕሊ ኤርትራ፣ ኣብ ልዕሊ ህዝቢ፣ ኣብ ልዕሊ መንግስቲ ዝገብሮ ምፍሕታራት ተገቲሉ ናብኡ እዩ። ስለዚ ኣነ ክብሎ ዝደሊ ወያነ ማለት ኣነ በቃ ታህዲድ፣ ፈኸራ፣ ካብዚ ሓሊፉ ዋላ ሓንቲ ዝገብሮ የለን። መንግስትና ከዓ ምስ ኣውራጃ ወይ ከዓ ምስ ሓደ ክልል ክዛረብ ኣይክእልን እዩ። ገሊኹም ኤርትራውያን ስለምንታይ ምስ ክልል ትግራይ ስለምንታይ ትብሉ ኢኹም? በየን ኣገባብ ምስ ሓደ ኣውራጃዊ ክዛረብ መንግስቲ? መን ምስ ቆመ መንግስቲ ምዃኑ ኣነ ይፈልጥ እዩ። ወያነ ክልል ድዩ ዋላ ኣውራጃ ከማን ክርድኣኒ ኣይክእልን እዩ ኣነ። ስለዚ ነቲ ኣዝዩ ጽቡቕን ጽፉፍን ዝኾነ መልእኽቲ ገዲፍኩም ኣብ ሃጠው ቀጠው ትነብሩ ዝነኣስኩም ዝዓበኹም ካብኡ ተኣለዩ፣ ምስ ኣሕዋትኩም ተማኸሩ፣ ምስ ኣያታትኩም ተጸናንዑ፣ ተሓቋቆፉ፣ ብፍቕሪ ከኣ ተቐራረቡ። ወዲ ካበይ መጺኡ በየን መጺኡ ዘይተፈለጠ ሓድሽ ቃላት፣ ኒው ኢንፎርሜሽን ወይ ከዓ ኒው ወርድስ ዝበሃሉ ሓደሽቲ ቃላት ኣምጺኡ ንዓኹም ክጉስጉሰኩም በየናይ ዓቕሚ፣ መን ሂብዎ ስልጣን፣ ካበይ መጺኡ፣ መን እዩ እዚ? ኣጥሪእኩሞ ዲኹም እዚ? ኩሉ ነገር ቅድሚ ዝኾነ ምዝራብኩም ዋላ ክብለኩም ዝኽእል ዋላ ዝኾነ ፖስት ክትገብሩ ዋላ ክትዛረቡ ከለኹም ፕሊዝ ፕሊዝ ቅድሚ ምዝራብኩም እንታይ ኢና ንብል ዘለና? ንህዝቢ ይወቅስ ድዩ? ንሓወይ የውህዲ የሕርቕ ድዩ? እስከ ክማኸር እየ ኢልካ ተማኸር ኣታ መንእሰይ። እቲ ግዜኻ ተጥፍኦ ዘለኻ ኣብቲ ፖስት ክትገብር ንመን ኢኻ ክትምህር ዘለኻ? ንመን ኢኻ ክተመሓላልፎ ዘለኻ እቲ መልእኽቲ? ስለዚ ክቡራት ኣሕዋት ኣብ ሃገርና ዘለና ምስ ሓውና ምስ ሓፍትና ደኣ እምበር ምስ ሓላፊ መንገዲ ከይንማኸር በዚ ኣጋጣሚ ኣብ ልዕሊ ሃገርኩም ኩሉ ግዜ ስታንስ፣ ኩሉ ግዜ ድልዋት ኩኑ። ብዛዕባ ወረ፣ ብዛዕባ ዝመጽእ፣ እዚ ስኢልካ፣ ዘለን ዘየለን ብናይ ወያነ ከምዚ ተገይሩ ምዕባለ ኣሎ። ኣያ፣ ኣይ ምዕባለ፣ እንታይ ዝግበር ምዕባለ እዩ? እዚ ኣሕዋትና ጎረቤትና፣ ጎረቤትና በቃ ከም ጎረቤት ከኣ ሃገርና ኣለና፣ ሃገርና ነልምዕ። ተዘየለ ብዛዕባ ኤርትራ ምዝራብ ኣቋርጽዎ። ኣብ ናይ ኢትዮጵያ ወይ ከኣ ናይ ሜድያ ናይ ትግራይ ኣነ ኣይርእን እየ ጠቕላላ። ኣይምልከተንን እዩ፣ ክዛረቦ ኣይደልን እየ። ግን ኣብ ናህና መጺእኩም ክትዛረቡ ከለኹም ብጣዕሚ የሕፍር። ኤርትራውያን ከኣ ንዕኡ ሰሚዕኩም ብዛዕባኦም ክትዛረቡ ከለኹም ይሓዝነልኩም። ምኽንያቱስ ብኸመይ እዩ፣ ብኸመይ እዮም ከምኡ ዝብል ዘለዉ ኢለ ነብሰይ ይሓታ። በዛ ኣጋጣሚ ክብለኩም ዝደሊ ብምልኡኩም፣ ሽግር ኣሎ፣ ሽግርኩም ምስ ሓውኩም ምስ ሓፍትኩም ተረዳድኡ። ካልእ፣ ናይ ሓላፊ መንገዲ ወይ ከዓ ብዛዕባ ሓድሽ ዝመፀ፣ ጥሩያት ቃላት ሒዙ መፂኡ ንዓኹም ንኤርትራዊ፣ ኤርትራዊ ሎሚ ጎርሑ እዩ ዝዓበየ ዝነኣሰ። ንማንም ንኤርትራዊ ክተደናግሩ ኢልኩም ትሓስቡ ተሊኹም፣ ኣነ ትደናገሩ ኣለኹም፣ ንነብስኹም ተታልሉ ኣለኹም እየ ክብለኩም ዝደሊ። ስለዚ ሄኖክ ሓወይ፣ ክብረት ሃበለይ፣ እዚ ዕድል ስለ ዝሃብካኒ፣ ብምሉኦም ተዓዘብቲ ከኣ፣ ከምኡ ዕድል ክረኽቡ ኣብዚኣ፣ ከቋርጸ ኣብዚኣ ኣነ፣ ክገድፈኩም እየ። ሰላም ለይቲ። ታንክ ዩ፣ የመስግነካ ሃብቶም፣ ኣነ እውን የቐንየለይ። ታንክ ዩ። ኦኬ። ዳዊት፣ ተሌፎንካ ኣይሰርሕን ስለ ዘሎ፣ ባዕልኻ ሃይ ተዘይልካኒ፣ ዋላ ሓንቲ ክገብረካ ኣይክእልን እየ። ካልኦት ምናልባት እንተለኹም፣ ኦኬ። ዓብዱ ነጋሽ፣ ኦኬ። ኣነ ጋሻ እየ ትብል ኣለኻ፣ ሕራይ። በካይና ኣብ ጋሽ፣ ኣጋሽ ንቕበል ኢና። ዓብዱ ነጋሽ እውን ቢዚ ኣለኻ። ኦኬ። ተወልደ ፍትዊ፣ ወዲ ይብራህ። ኦኬ። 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 በለኩም እየ፣ ክድውለልኩም እየ፣ እቶም በዚ ሓደሽቲ ዘለኹም። ኦኬ። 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 ክበኩም እየ፣ እቶም ሕጂ ኣድ ኢለኩም ዘለኹ ክበኩም እየ። ኣበባ ሓይልዝጊ። ኦኬ። ተፋደ፣ ተፋደ። ሃሎ። ሃሎ፣ ተፋደ፣ ከመይ ኣምሲኻ? ሰላም እዩ፣ እግዚኣብሔር ይመስገን። ከመይ ኣምሲኻ? ኩሉ ሰላም ድዩ? ኩሉ ሰላም እዩ። ንዓኻ ጥራይ ዘይኮነ፣ ነዚኦም ዝሰምዑና ዘለዉ እውን ብጾትካን ብጾትናን፣ ከመይ ኣምሲኹም ክብሎም እደሊ። ካብዚ ሕማቕ ሕማም ከኣ ሰላም ክብሉ ኢለ እዩ። ኣሜን፣ ኣሜን። ሰላምታኻ ጣዕሙ ኣለዎ። ተመለኸ። ኦኬ፣ መርሓባ። ሄኖክ ሓወይ፣ ካብቲ ኣርእስቲ ከይወፅእ እማ ክትዘተን። እታ ኣርእስቲ እንታይ እያ ትብልዋ? ትግራዋይ ማለት ቃል ብቓል ሓሶት እያ ትብል ዘላ። ኣብዚ ተኲርካ ንዝህሉ ኩነታት እዚኣ ዘላ እታ ኣርእስትና። እወ፣ እወ፣ እንቋዕ ሓጎሰና እሞ፣ እንቋዕ ሓጎሰና ዘይኮነ ከዓኒ፣ ሓጎስ ኣይኮነን እዚ ምህላው ፕረዚደንት ኢሳያስ ኩሉ ግዜ ኣብ ሕልሚ እዮም ዝነብሩ። ነቲ ዝናፍቖ ህዝቢ ኤርትራ ሰላም ከምጽሉ ተኾይኖምሲ ኣብ ማስ መድያ ፓልቶክ እንዳጠወቕካ ኣይኮነን ሰላም ዝመጽእ። እዚኦም ከኣ ተመነይቲ ናይ ውልቀ ሰብ። ፕረዚደንት ኢሳያስ ሞይቱ ማለትሲ ሰላም ዝመጾም እዩ ዝመስሎም፣ ወይ ከኣ ኣብ ባርነት ተልዮም እሱ ተሞይቱስ ሓርነት ዝመጾም እዩ ዝመስሎም። እዚኦም ከኣ መጋበርያ ናይ ሓደ ኣንፈቱ ዘይፈልጥ ፓርቲ ንብሎ ማለት እዮም። ሕጂ፣ ድምፁ ኣለኹ ኢሉ ከምዚ ሕጂ ሄኖክ ንፉዕ ሰብኣይ እንተ ደኣ ኮይንካ፣ እምኒ ዝደርበዩልካ ልዒልካ እንድሕር ደኣ ደርቢኻ ኣሎ፣ ተሪፍካ ኣለኻ፣ ኣብ ደረጃኡ ወሪድካ ኣለኻ። በቲ እምኒ ግን ጽቡቕቲ ገዛ እንድሕር ደኣ ሰሪሕካን ተሰሪሕካን ነፊዕካ ኣለኻ ማለት እዩ። ሕጂ ህዝባዊ ግንባር ግን ኣብ ግብረ መልሲ ኣይኮነን ዝጸንሕ ማለት እዩ። ግን ከምዚ ከማኻ በሊሕ ወይ ከኣ ካልኦት ከምዚ ናትካ ዘለዉ ኣብ ማስ መድያ በብዓቕሞም ባዕሎም ነቒሖም ህዝቦም ዘንቅሑ እንድሕር ደኣ ፈጢሩ ውላድ ህዝባዊ ግንባር ተኾይኖም ንሱ ይኣክል እዩ ማለት እዩ። ህዝባዊ ግንባር ከም ዝመለሰሎም እዩ ኣካል ናቱ ስለ ዝኾኑ። ሕጂ ኣነ ንወያነ ወዲ እቲ ህዝባዊ ግንባር ስለ ዝኾንኩስ ንወያነ ብዙሕ ኣየልዕላን እየ። ስለምንታይ ኣብ ደረጃ ክወርድ ኣይደልን እየ። ሰነፍ ሰብ እየ፣ ሕማቕ እየ፣ ጥሩፍ እየ። ግን ካባይ ትሓምቕ እያ ንሳ። ካባይ ስለ ትሓምቕ ኣብ ዓቕማ ወሪደ ከልዕላ ኣይደልን እየ። ኩሉ ነብሳ ሓሶት እያ። ኩሉ ነብሳ ዘይጽዒራ ኣይትነብርን እያ። ካብ ምጽወታት እያ ትነብር። እንተዘይሓስያ ንሳ መይታ ኣላ ማለት እዩ። እንተ ደኣ ደይሓስዮም ወያነ መይቶም ኣለዉ ማለት እዩ። ሕጂ ንኸይሞቱ እንታይ ክገብሩ ኣለዎም? ወግሐ ጸብሐ ክሕስዉ ኣለዎም። ሓቂ ክዛረቡ ኣይክእሉን እዮም ማለት እዩ። ስለምንታይ? ድሕሪ ሓቂ ተዛሪቦም ክሞቱ እዮም። ሕጂ ንኸይሞቱ ክሕስዉ ኣለዎም እምበር፣ ሓደ ተራ ሰብ መራሒ መስርዕ ሓደ ዞባ ወይ ከዓ ሓደ ክፍለ ሰራዊት ክመርሕ ይኽእል እዩ። ኣብ ወያነ እንተ ደኣ ከይዱ ንሕና ማለት እዩ። ሓደ መራሕ መስርዕ እዩ ዝብለካ ኣሎ። ሓደ መራሕ መስርዕ ከም ገለ እዩ ዝብል ደኣ፣ ኣብ ወያነ ከይዱ ንሱ እንታይ ክኸውን ይኽእል እዩ? ሓደ ዞባ ወይ ከዓ ሓደ ግንባር ከመሓድረሎም ይኽእል እዩ ማለት እዩ። ንፊሊጶስ እናተጋደለ ከሎ ኣብ ሜዳ ቀደም እቲ ሳሞራ ንብሎ ዝነበርና ሜና ኣብ ግንባር መደብ ሰቲት ዝነበረ 99፣ 98 ኣዛዚ ሽዑ ናይ ምክልኻል ሙሉእ ዝነበረስ ጸባ በጽቢጹ ዝቕርበሎም ነይሩ ኣብ በዓልና ደው እዚ። ወያነ ተጸጊዓትና ከላ ሕጂ ኣብቲ ናይ ገድሊ ክምለስ ነዊሕ ታሪኽ እዩ። ትርጉም የብሎምን እዚኦም። ሕጂ ንህዝባዊ ግንባር ሓጊዝናዮ፣ ኢድ ኣእቲና ምስኦም፣ ኣብ ናጽነት ባጽዕ ዶ፣ ኣብ ከምዚ ዶ፣ ዋ። ናይ ቀዲ ሸውዓተ ዝበሃል ዝነበረ ናይ ኮማንዶ ሲ፣ ነዚኦም 18 ደቓይቕ ቅያ ዝሰርሑስ፣ ናቶም ሓላፊ ምስ ስፋሕቲ እትዮም ደፋኖም 84 ሲ፣ ጉብጣት ኣብ መሬት ኤርትራ ዘይተሰወአስ ኣብ ወለጋ እዩ ተሰዊኡ። ኣብ ኢትዮጵያ እዩ ተሰዊኡ። ታንክታትና ኣብ ሃገረን ኮፍ ክብላ ዝግበአን ንደርጊ ንኸጥፋ ኣብ ኣዲስ ኣበባ እየን ዓሪበን ማለት እዩ። ክንደይ ጀጋኑ ኢና ከፊልና ማለት እዩ። ሕጂ ነዚ ግን ኣይትፈልጦን እያ ንሳ። ንባጽዕ ክትሓዝ ወይ ናጽነት ኤርትራ ሲ ንሕና ኢና ቀላጢፍና ኣሎ እያ ትብል ወያነ ማለት እዩ። ሕጂ ታሪኻ ዘይትፈልጥ፣ ዝሰርሓቶ ዘይትፈልጥ፣ ናበይ ገጻ ዝዝንብላ ዘይትፈልጥ፣ ኣበየናይ ዒላ ኣውጺኣ ማይ ትሰቲ ዘይትፈልጥ፣ እዋ፣ ኣንበጣ መጺዋ ክትምክቶ ዘይትኽእል እዚኣ ሃገር ድያ? ሕጂ ኣነ ንዓኻ ሄኖክ ሓወይ ምስቲ ብርሕኻ ኩሉ ግዜ ኣንጻር ጸላእትና ዋላ ንዓጥቕ ተኾንና ኣይትዘክራ፣ መንእሰያትካ ጥራይ ኣንቅሕ። እዚኣ ጓሓፍ እያ። እዚኣ ጓሓፍ እዚኣ ሲ ንነብሳ ዘይኮነት ፕረዚደንትና ትቐትል፣ ሚኒስተራትና ትቐትል፣ ገለ ትቐትል፣ ግን ሓቃ እያ። ከምኣ ከምቲ ልባ ዝዓይነቱ መንእሰያት ብገንዘብ ኣጽዲዓ ሃለውለው ትብል ኣላ ማለት እዩ። ሕጂ ከምኡ ምግባራ ግን ንዓና ከዓ ሕግዘና እዩ። በርከ እተን ተቋመርቲ ኢና ዝብላ ወይ ከዓ ኣኽሊሉ ሳሕል ሳህለ ዓው ኢሎም ዝዛረቡ ዝብሎም ሕጂ ንሕና ኢና፣ ንሕና ኢና ኢሎም ነንሕድሕዶም ንክበልዑ እውን ኣኽኢልና ማለት እዩ። ትርጉም ዘይብሎም። 50 ፓርቲ፣ 60 ፓርቲ፣ 10 ናበይ እዮም፣ እንታይ እዮም፣ ኣበይ ናይቲ ባትሪ ኣስቀሉ፣ ክንደይ ይኸፍሉ ኣይፈልጡን እዮም ማለት እዩ። እዚ ግን ንሕና ኩላትኩም ኣብ ሙሉእ ኩርናዓት ዓለም ዘለኹም እዚኦም ሰምዑ ዘለኹም ተኸታተልቲ ሄኖክ፣ ነዚ ኮሮና ቫይረስ ኣብ ኤርትራ ዘሎ ከመይ ጌርና ንምክቶ ኣለና ንፈልጥ ኣለና። ኣብ ጥቓና ዘሎ ኣብ ስደት ዘሎ ንኤርትራ ትሑዝ እዩ፣ ጸገም የብሉን። ተታሒዙ ተመቕሚቑ ጠፊኡ እዩ ከማን የለን ኣብኡ። ንመጀመርታ ግዜ ኮሮና መኪቱ ዝገሸ ፕረዚደንት ኤርትራ ጥራይ እዩ። ሶ ኣብቲ ጥቓኹም ዘሎ ኣብ ስደት ሓደ ሓውኹም ወድኹም ጓልኩም ተጸጊሙ ብቫይረስ ከይመውት፣ ከይመውት ጥራይ ዘይኮነ ክሳቐን ኣስቤዛ ዘምጽኣሉ ኣብ ሕማቕ ኩነታት ንኸይወድቕ እንዳተኸታተልና ሰጢምና መሳርዕና ንፋስ ከየእተና ምስ ዝነብሐ ከይነባሕና ክንከይድ ላበወካ። እዚኣ ጭፍራ እዚኣ ግን ቀደም መይታ እያ፣ ሕጂ እውን መይታ እንድያ፣ ተረፋ የብላን። ብዝኾነ ግን ከይሕዘካ ንኻልእ ዕድል ክትህብ ተኸታተልቲ መደባትካ ኢና። ኣይትሕመቕ እየ ክብለካ ትኽእል። ኣጆኻ ንፋዕ። ኩላትኩም ኣብኡ ዘለኹም ከዓ ነዚኦም ትሰምዑ ዘለኹም ተሳተፉ። ሰብኩም ኣንቅሑ። ገጥ ኢልና ሰጥ ኢልና ንኺድ። የትርረና እምበር ከምዚ ንህዝባዊ ግንባር፣ ህዝባዊ ግንባር ይጽረፍ ይርገም ዋላ ሓንቲ ምራቕ ኣይኸርዑ ከምኡ ኢሉ ኢኻ ትኸይድ። ስለዚ ኣጆኹም ክብለኩም ደሊ። የቐንየለይ ሄኖክ ሓወይ። Thank you ተፋዲ፣ ኣነ እውን የመስግነካ ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ። Thank you፣ የቐንየለይ። መርሓባ ሓወይ። ሓራይ ካልኦት እውን ኣለኹም መስለኒ እንተዘይተጋግየ ክበኩም ይዕድል። ተወልደ ፍትዊ። ሃሎ ተወልደ፣ ሃሎ ተወልደ፣ ከመይ ኣምሲኻ? ሃሎ። ሰላም ድዩ? መርሓባ፣ መርሓባ ተወልደ፣ ከመይ ኣምሲኻ? ጽቡቕ፣ ጽቡቕ፣ ጽቡቕ። ሄኖክ፣ ከመይ፣ ከመይ፣ ከመይ? ኩሉ ኼር እዩ። ትከታተለና ኣለኻ ዲኻ? ኣብ ላይፍ ኢና ዘለና። እወ፣ እወ፣ እከታተለኩም ኣለኹ። ሕራይ። ኣርእስትኻ እንድየ ተገይረ። እ? ሕራይ፣ ቀጽል ሓቢቢ። እወ፣ እቲ ርእስኻ ዝብል ዘሎ ዝሓለፍ እዚ እንታይ እዮም ኢልካዮም ዘለኻ? ትግራዋይ ማለት ቃል ብቓል ሓሶት ማለት እዩ። ውዒዱ፣ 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 ንእሽዎ ምስ ደኣሞኒ። ወስኽ፣ ቀጽል በል። እ? ቀጽል፣ ወስኽካ ቀጽል፣ ግለጽ። እዚ ትግራዋይ ማለት ሲ ዘሕፍር ወለዶ እምበር ዘሕፍር ከዳዕ ንህዝቢ ኤርትራ ዝኸድዕ፣ እ? ነቲ ብቋንቁን ብስሪኡን ዝዓጠቖ ስረ ዝርስዕ ከዳዕ እምበር ትግራዋይ ደኣ እሞ ጥራይ ዝበልካዮም ዝውዒድዎም እዩ ምባል እያ ንኽድውለልካ ኢለ ነይረ። ኦኬ። ቴንክ ዩ። ህዝቢ ኤርትራ ሲ ንዕኦምስ እንታይ እሞኒ በቲ እሱ ዝመልኮ ቋንቋ እዮም ዝዛረቡ ዘለዉ። ሕጂ እዚ ግዜ እዚ እቲ ለኸይ መኸይ ገዲፎሞ እዚ ብሳልኡ ኣብ ዝብጻሕ በጺሖም በቲ እሱ ዝመልኮ ቋንቋ ክዛረቡ ጀሚሮም ኣብ ዘለዉሉ ግዜ እዮም ከዲዖሞ ንህዝቢ ኤርትራ። እዚኦም ከዓኒ፣ እሱ ጥራይ ኣይኮነን ዝግብኦም፣ ይፈልጡ እዮም ኣብ ልዕሊ ኤርትራ ገበን ከም ዝፈጸሙ። ግን ደሓን ጽቡቕ ከምኡ ጌርካ ከዓኒ የሕፍሮም፣ ንገሮም እቲ ናቶም፣ ኣይትሕመቕ ክብለካ ደልየ። ቴንክ ዩ፣ ኣመስግነካ ተወልደ ሓቢቢ። ቴንክ ዩ። መርሓባ ሄኖክ። መርሓባ። ኦኬ። ካልኦት ኣብቲ መሰንጀር ሃይ ክትብሉኒ ትኽእሉ ኢኹም፣ ኣነ ክድውለልኩም። ኣነ ኣብቲ መሰንጀር ሃይ ተዘይልኩምኒ ግን ንኹላኹም ደልየ ክረኽበኩም ኣይክእልን እየ። ኣብቲ መሰንጀር ግን ሃይ በሉኒ ንኹላኹም። ኦኬ። ምናልባት እቶም ሓደሽቲ ፍሬንድ ዘይኮንኩም ሓቅኹም። ተኸስተ ርእሶም። ተኸስተ ርእሶም። ተኸስተ ርእሶም። ተኸስተ ርእሶም። ተኸስተ ርእሶም። ሃሎ፣ ተኸስተ፣ ከመይ ኣምሲኻ? ሰላም ድዩ? መርሓባ፣ መርሓባ። ከመይ ኣለኻ? ትከታተለና ኣለኻ ዲኻ? ኣብ ላይፍ ኢና ዘለና። ኣብ ላይፍ ኣለኻ? እወ። እሞ ኩሉ ግዜ እንዲ ክኣቱ ደሊ ብትናንትና ስታይል ዳርጋ ክልተ ሰለስተ ዓመት ገይረ ምስ ተኸታተልኩ። ሕራይ፣ እሞ ኣብ ላይፍ ኢኻ ዘለኻ። ሎሚ ምሸት ኣርእስትና ወያነ ማለት ቃል ብቓሉ ሓሶት ማለት እዩ ትብል ኣርእስትና ኣላና፣ ወይ ትግራዋይ ማለት። ኣብዛ ኣተኲርካ እንታይ ትበና መግለጺ? እንታይ ኢልካ ንስከ እስከ? ትግራዋይ ማለት ቃል ብቓሉ ሓሶት እዩ። ሕሹቕ ይብል፣ ክጽቀጠኒ ድምጹ። ትግራዋይ ማለት ቃል ብቓሉ ሓሶት እዩ ድብል ኣርእስትና ኣሎ ሎሚ ምሸት። እሞ ኣብዛ ኣተኲርካ እንታይ ክትብለና ትኽእል? እስከ ኣትየ ክወጽእ። ኦኬ። ሕጂ ትሰምዓኒ ኣለኻ ዲኻ? ሕጂ እውን፣ ማራ፣ ማራ ጽቀጥ ኣሎ፣ ግን እስከ ንቐጽል። ኣነ ሰምዓካ ኣለኹ። ናይ ሎሚ ምሸት ኣርእስትና ትግራዋይ ማለት ቃል ብቓል ሓሶት እዩ። ኣብዚ ኢና ዘለና። ኣብዚ ኣተኲርካ እንታይ መግለጺ ትበና? እዋ፣ እንታይ እዩ ከምቲ ኩሉ ግዜ ትብሎ እዩ። ኩሉ ግዜ እንታይ ይዛረቡ፣ ሕጂ ተዛሪቦሞ ድሕሪ ሰዓት ተዛሪብና ኢሎም ክዘግመጹ ይኽእሉ እዮም። ብዙሕ ኣጥቕልል ቢልካስ ከምዚ ናይ፣ እንታይ እሞ ክንብሎ ኢና? እቲ ናቱ ስታይ ከኣ ዘይተዳለወ ኩሉ ስለ ዝጸናሕኩ እምበር፣ ኩሉ ግዜ ዝደገሞ፣ እቲ ዝበሎስ ዘይደግሞ፣ ከምዚ ናይ ህጻን ከማን ዝደግሞ ነገር ይምለሶ እዩ፣ ሰብ ዝዝክሮ እዩ። እዚኦም ግን ኩሉ ግዜ፣ ብዝኾነ እሞ ሕራይ፣ thank you፣ ተኸስተ ርእሶም፣ የመስግነካ። ኣኔለይ። ብዝያዳ ድሕሪ ሕጂ ተዳሊና ኣሎ ንመስል። ሕራይ። ኣሎ። ሕጂ ግርም ጌርካ ተቐቢልካ ኣለኻ። ቅድሚ ሕጂ እውን እጽሕፈልካ ነይረ እኮ። ካልእ ምናልባት ተቐይሩ፣ ሓደ ሓደ ግዜ ኸዓ የውጽእኹም እዮም መስለኒ እንተዘይተጋግየ። ብዙሓት ሰባት ኣለኹም ነዚ ናተይ ኣይመጸናን እዩ ትብሉ፣ ግን እቲ ጸገም እንታይ እዩ? ቁሩብ ኣብ ምጽባእ ኣሎ እንዲ፣ ከም ዘይመጸኩም ብቐጥታ ይገብሩ እዮም። ብዝኾነ ግን ሎሚ ተቐቢለካ ኣለኹ በቲ መሰንጀር። ስለዚ ኣብ ቀጻሊ ሓቢቢ። በቃ፣ የና፣ በቃ፣ መርሓባ። ቀጽሎ፣ እቲ ኩሉ ግዜ ንከታተሎ ኢና፣ ብዝኾነ እንታይ ሽሙ ንረኽቦ ኢና። ናይ ብሓቂ፣ ናይ ብሓቂ፣ ኩሉ ኣመላልሳኻ ኮነ ኣገላልጻኻ ጎደሎ ዘይብሉ ብቑዕ ንኽትሰምዖ Thank you። ዝያዳ ዝድርኸካ፣ ዝያዳ ዝድርኸካ፣ ቀጽሎ፣ ቀጽሎ። Thank you፣ thank you። ኣይንሕመቕ። መርሓባ፣ መርሓባ ተኸስተ፣ መርሓባ ተኸስተ። Thank you፣ ኣነ እውን የመስግነካ። Thank you። የቐንየለይ። እወ፣ እወ። መርሓባ። ሕራይ። ኣለም ተወልደ። ኣልመዲ፣ ኣልመዲ ተወልደ። ሄሎ። ሄሎ፣ መርሓባ ኣልመዲ፣ ከመይ ኣምሲኻ? መርሓባ፣ ሰላም ዶ? ኣይትረብሽ፣ ሓንሳብ። ሕራይ፣ ኣቡይ፣ ከመይ ኣምሲኻ? ኣብ እንታይ ይበሃል ኣለና፣ ኣልመዲ? ጽቡቕ፣ ብጣዕሚ ጽቡቕ። ሕራይ፣ ቀጽል። ሰላም ዘይብልኩም ከመይ ኣለኹም ኩልኩም ዘለኹም ሰባት? ኩሉ ሰላም እዩ። ኦኬ፣ ጽቡቕ። ኣነ እኮ ኣይረኣኹን ሕጂ ኣብቲ ኣጋጣሚ እቲ ናትካ ከምታ ስሙ ኣይረኣኹዎ ጸኒሐ፣ ግን ንእሽተይ በዚ ዝኸይድ ዘሎ ቁሩብ የብለና ኣሎ እሞ ንእሽተይ ሓሳብ ክህበካ ደልየ። ቀጽል ሕራይ፣ ኣብ ላይፍ ኢኻ ዘለኻ፣ ትከታተለና ኣለኻ እንዲኻ? እወ፣ እዚ እንታይ ኣብ መስመር ኢኻ ዘለኻ፣ ምስ? እወ፣ ኣብ መስመር እየ ዘለኹ። ኣርእስትና ይትከታተሎ እንዲኻ ዘለኻ? ኣብ፣ ሶሪ፣ ሶሪ፣ በል፣ ሓራይ። ኦኬ። ኦኬ። ሕራይ። ዓብዱ ነጋሽ። ዓብዱ ነጋሽ። ዓብዱ ነጋሽ። ሄሎ ዓብዱ፣ ከመይ ኣምሲኻ? መርሓባ ሄኖክ ዓቢ ሰብ፣ ሄኖክ ዓቢ ሰብ፣ ደጀን። ትሕሾ፣ ትሕሾ፣ ትሕሾ ሓቢቢ፣ ከመይ ኣምሲኻ? ኣታ ንኹሎም ሰላም በለና፣ ንኹሎም ኣታ ንብዙሕ ግዜ ዘከታተልካ፣ ክንደይ ግዜ ኣብ ንሓተካ ዘይተቐብለና ገዛ እቲ ናተይ መሊኡ እንዲ ኮይኑ፣ በቲ መሰንጀር ጥራሕ ኢኹም ትቕበል እምበር፣ እቲ ናተይ መሊኡ እኳ እዩ ኮይኑ ጸገም ዘሎ። ክንደይ ሰብ ኣሎ? 3000 ኮን ጠጠው ዝበሉ። ንኹሎም ሰላም በለለይ ደቂ ሕራይ ሰላምታኻ ጥዓምሉ ኣለዉ፣ ቀጽል። ጀጋኑ ንኹሎም ሰላም በለና። ኣነ እንታይ ክብል ደሊ፣ ናይ ብሓቂ ሎሚ ቀጥ ቀጥ ኢላ መረት እዞም ክሕስዉ ዝቐንዉ ተጋሩ ኢልካ፣ ሰዓብቲ ተጋሩ ኢልካ፣ ጸጥ ጥራሕ ዘይኮነ ዝቐጥ ኮይና መረት። ኣብ ክዕንድሩለይ ቀንዮምስ፣ ሪት ኣበልካ ሎምስ፣ ኢሎም ኣዘን ቀዳም ሱሪ መልስን፣ ኣንታ እንታይ ዳ ወሪዱኩም ዳ? ዋይ፣ ብስሩማ ነብስና ይብሉኻ፣ ዋይ። ናይ ብሓቂ ኩሉ ግዜ ትግራዋይ ዝኣመነን ማይ ዝሓቆነን ከም ዝበሃልስ ኣነ ናይ ብሓቂ ኣብ ተመክሮስ ከምኡ ይበሃል ነይሩስ ሎሚ ምስ ረኣኽዎስ ትግራዋይ ነዚ ኩሉ ኣብ ከምዚ ደረጃ ህዝባዊ ግንባር ኣብ ከምዚ ደረጃ ኣብፂሑ ታቲ ኣቢልዎስ ዓዲ ኣትይዎ ዝበልዑላ ሴንያ ዝሰብሮ እዞም ተጋሩ። እዞም ተጋሩ ኣነ ብጣዕሚ፣ ብጣዕሚ፣ ብጣዕሚ ሄኖክ ሓወይ ሓሶት ባህርያቶም ኮይኑ፣ ሓሶት ተጋሩን ሰዓብቶምን። ነዚ ሰብኣይ 10 ግዜ ይቐትልዎ፣ ነዚ ህዝቢ ይጸርፍዎ። ሰዓብቶም ሰዓብቲ ተጋሩ ከ ነዚ ህዝቢ ዝቀስቅሉ ብሃይማኖት ኣምጺእካ፣ ብሙስሊምና፣ ብክርስትና። ንሕና ኣብ ዓድና ኣብ ዓድና ዝዓበና እቲ ጽሩይ ኤርትራዊ ይፈልጦ እዩ። ንሕና ሽዱሽተ ዞባ ክልተ ሃይማኖት ምዃና፣ ሓንቲ ኤርትራ ምዃና ኢና ንፈልጥ። ግን ናይ ብሓቂ እዞም ተጋሩ ዕሱባት ሕጂ መፍትሕ ትግራዋይ ኣብ ኢድና እዩ። ተደሊና ብፍሊት ጌርና ነጥፍኦ፣ ተደሊና ትግራዋይ ክሕተት ኣለዎ። ሰላም ክንረክብ ተኾይና ትግራዋይ ሕጂ ክሕተት ኣለዎ። ኣብዛ ቅሩብ ግዜ፣ ግዜኡ ኣኪሉ እዩ። ክሕተት ኣለዎ። ሄኖክ ሓወይ ኣይትሕመቅ። ቀጽል። ናይ ብሓቂ፣ ናይ ብሓቂ ሳላኹም እያ እዛ ዓዲ ኣብ ከምዚ ደረጃ በጺሓ እሞ ኣጆኻ ኣይትሕመቅ እየ ዝብለካ። ንኩሎም ደቂ ንኩሎም ደቂ ሓላል መሬት ሰላም በለለይ። ዘለኣለማዊ ዝኽሪ ንስውኣትና። ዓወት ንሓፋሽ። ቴንክ ዩ። ኣነ እውን ኣመስግነካ ዓብዳት፣ ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ። ቴንክ ዩ። የቐነለይ። መርሓባ። ተዋልዕ። ሓራይ። ኦኬ፣ እቶም ደውለልና ትብሉ ዘለኹም ኩለኹም፣ ብፍላይ መን ኢኻ ዳዊት፣ ከምኡ ትብል ኣምሲኻ። ግን ኣብዚ ናተይ ኣነ ብዙሕ ኣሎ ናትካ ፈቲነዮ፣ ግን ኣየገብርን እዩ ዘሎ። ኦኬ። ቻው፣ ቻው። ቻው፣ ቻው። ቻው፣ ቻው። ሰላም፣ ሰላም፣ ቻው፣ ቻው። መርሓባ። ተኸታተልቲ መደብ ጽንዕ ደቂ ሓደ ልቢ። መርሓባ። እቲ መደብ ስምዒ እንደ ወያነስ ኩሉ ግዜ ሓሶት እዩ። ጸለመ ተዘይኮነ ጽቡቕ ቁም ነገር ብዛዕባ ኤርትራ የብሉን። ኩሉ ግዜ ሓሳዊ እዩ። ካብ ናጽነት ኤርትራ ዘይተዋሕጠሉ ብዕረብነት ዓመት ዝተቐበሉ እዩ። ወያነ ካብ ናጽነት ኤርትራ ክሳብ እዛ ሕጂ እዋን እዛ ናጽነት ኤርትራ ኣይተዋሕጠሉን። ሓይሊ ስለ ዝሰኣነ ጥራሕ እዩ ክጽብይ ነይሩ። ከም ኣብነት ከነምጽእ ንኽእል ኢና። ከምቲ ዓንተው ድምጾም፣ ከምቲ ዓንተው ሳብ ዝብል ዝነበረ ከነምጽእ ንኽእል። ወያነ ኣብ ጭቡጥ ናይ ዓድታትና ኣብ ዛይዳ ኮሎም ዝፍለጥ ኣብ ፓውሊና ዝበሃል ዓዲ 92 ወርሒ 6 ሰለስተ ሰባት ተቐቲሉና። ብምሉእ ንኡስ ዞባ፣ መልኩ ዝፈልጦ እዩ ማለት እዩ። ድሕሪ ክንደይ ኣብዚ መሊሱ ድሕሪ ክንደይ ተባሂሉ ሚሊሻ ተባሂሎም መልሲ ናብ ኣዘዝትና መፂኡ። ድሕሪኡ እውን መሊሶም እውን ካብ ሰንዓፈ ንሸነኽ ምዕራብ ዘሎ ከዓኒ ብጥይት ሚሊሻ እዮም ተባሂሎም ከዓ ኣርባዕተ ቀቲሎም። ሕጂ እቲ ህይወት እንታይ እዩ? እታ ናጽነት ኤርትራ ዘይምቕባል እዩ። ህዝቢ ንህዝቢ ይጋጨው ነይሮም። ተጋጮም፣ ይሄ ሚሊሻ፣ ይሄ ሚሊሻ። እዞም ሓለፍትና ከኣ ነቲ ክበጽሕዎ ዝደለዩ ዕላማ ስለ ዝነበሮም፣ ግደፍዎም፣ ምስኦም ክህረሙ የብሎምን። ሓንሳብ፣ ሓንሳብ፣ ሓንሳብ እንዳበሉ ሳዕሪሮም። ካብኡ እውን ካብ መቐለ ቤት ጽሕፈት ናይ ሻዕብያ እንከሎ፣ ኤምባሲ ወይ ኬድ እንከሎ፣ ኣጽዋር ሒዞም እዮም ንኤርትራ ነይሮም። ነቲ ፍልያ ሰዱ ነይሮም፣ ሰዱ ነይሮም። ንሰንዓፈ ከሰራዊት ንዓሰርተ ንሰብዓ ኮን። በርግና ንዓሰርተ ንሰብዓ ኮን። ኣብዚ ድሕሪ ክንደይ ምርዳእ ወላ ገለ ገለ በሉ ሪፈረንደም፣ ሪፈረንደም፣ ሪፈረንደም ቅድም ክንውድእ በሃል መልሲ ተዋሂቡ ንኩሉ ተጋዳላይ ህዝባዊ ግንባር። ወያነ ከም ዘይቕስኖ ሽዑ እዩ ዝፈልጥ ነይሩ። ሕጂ ኣይኮነን። እዚ ንሕና ተቐቢልና ኢና፣ ቀዳማይ ተቐቢልና ኢና፣ ገለ ዝብሉ ናይ እዚኦም ኩሉ ግዜ ሓሶት እዮም። እቲ ሓደ ቁኑዕ ናቶም ዝነበረ ሓየሎም ጥራሕ ናጽነት ኤርትራ ዝብል ብውልቂ መጺኡ ብመሰረት ናቱ ሓየሎም ክርሸን ከም ዘለዎ ተገይሩ። መጺኡ ሓየሎም ተረሸነላ ብቡሬ፣ ዓዲ ምሩክ። ብባዳ ዓዲ ወራር ምሩክ። ክጅምሩ ሓንቲ ይኾን። ኣብ ወራር፣ ኣሃዱኦም መጺኦም ንኣሃዱታት ናይቲ ኣብኡ ዝነበረ ኣሃዱ ነቲ ህዝቢ ኣፋንቀሎም ኩሉ ሰጒጎም። እዚ ናይ ዓዲ ምሩር ማለት እዩ። ምስ ሰጎግዎ ድሕሪ ክንደይ ክሰራወት በርጌድ 29 ናይ 41 ምስ ከዱ ኢድ ኣተሎም ከኣኒ በቲ ናይ ምዕራባዊ ድሌቶም ስለ ዝሓረሙ በዚ ከኣ እንታይ ገይሮም? ክህረሙ ምዃኖም ታንክታት ንምምጻእ ፈሪሖም እዮም ደኪሞም መሬትና ንልኡላውነትና ቅድሚ መጥቃዕቲ ኣትዮም። ሕጂ እዚኦም እንታይ እዮም እንተልካኒ ሕስድናን ነብስና ክንክእል ከም ምዃንና ምስ ፈለጡ ንኩሉ ካብ ቀደም ማለት እዩ ናጽነት ኤርትራ ኣይተዋሕጠሎምን ነይሩ። ክወሃብ እውን ኣይተዋሕጠሎምን። መጺኦም ፓርቲ እዚ ንሪኦ ዘለና። ንሕና ትግራይ ናጽነት ኤርትራ ተቐቢልና ኢና። ኣይተቐበሉን። ብምንም ተኣምር ካብ ናጽነት ክሳብ እዚ ሕጂ እንታይ ስለ ዝኾነ ሓይሊ ክሳብ እዩ። ሕጂ እዚኦም ከኣ ሓሳዳት፣ ለኸብጥ፣ ሰረቕቲ፣ ካብ ዝብልዕዎ፣ ካብ ዘብልዖም ህዝቢ ዝሰርቁ ህዝቢ እዮም። ነዚኦም ከኣ ኩሉ ግዜ ክንግርሃሎም ጥራሕ ዘይብልና፣ ከምዚ ትሰርሕዎ ዘለኹም ብጣዕሚ ንፉዓት፣ ዝድነቑ ሰባት፣ ነዚ ናይዚ ህዝባዊ ግንባር ባህሪ ሒዝኩም ትኸዱ ዘለኹም ሰባት ከየድነቕኩኹም ኣይተረፍኩን። ብጣዕሚ የመስግነካ ንዓኻ፣ ከምኡ ኸውን ዝሰርሑ ዘለዉ ኩሎም ማለት ክስቶም ክሳን ባየት ብፍላይ ብደቂ ሓደ ልብን ብህዝባዊ ግንባር ዝሰርሕ ዘሎ ብጣዕሚ ከይነኣድኩ ኣይተረፍኩን። እዚ ዘውስለኽለኽ ዘሎ ደሓን ግዜኡ ኣኸዩ ጓዕ መሰቱ ፈሪኹም እምበሪ ጸገም ዝበሃል የብሉን። ንድሕሪ ሕጂ እውን ከምዚ ቤላቤለው ክደሃል ከም ዘይብሉ ዝኾነ ኤርትራዊ ክዓትበሉ ክበልሓሉ ጥራሕ እየ ዝላቦ። ካልእ ኣብዚኣ ወዲአ ኣለኹ። Thank you። ዘላለም ዓወት ንሓፋሽ። Thank you። ቻው ቻው። ኣነ እውን ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ ኣዝየ የመስግነካ። የቐንየለይ። Thank you። ሕራይ። ሕራይ። ኦኬ። ካልእ። ኦኬ። ኣልማዝ ዞሚ፣ ኣልማዝ ዞሚ፣ ኣልማዝ ዞሚ። ኩላኹም ፍሬንድ ትሓቱኒ ኣለኹም፣ ግን ካብቶም ትሓቱኒ ዘለኹም ኮንፈርም ክገብረኩም ኣይክእልን እየ፣ ፎሎ በሉኒ። ኣልማዝ ዞሚ። ሄሎ፣ ሄሎ። መርሓባ። ሃይ ሄኖክ፣ ከመይ፣ ከመይ፣ ከመይ? ጽቡቕ። ከመይ ኣለኹም ኤርትራን ኣሕዋተይ? ጽቡቕ፣ ጽቡቕ። ከመይ ኣምሲኹም? ኦኬ፣ ኣምላኽ መስገን። ኤኒወይ፣ ኮንግራቹሌሽን፣ ብጣዕሚ ሕጉስቲ። እቲ ኩሉ ጎስጎሳት ትገብሮ ካብ መጀመርታ እየ ዝከታተለልካ፣ ግን ኣብ ክሳይ ክመጽእ ኣይከኣልኩን። ብጣዕሚ ሕብንቲ። Thank you. I'm so proud ከማኻትኩም ክህልዉና ማለት እዩ። Thank you. በዚ ክኸውን ዝቐነየ ኣብዚ ፌስቡክ ብጣዕሚ ቨሪ ሳድ ዝኾነ ነገራት እዩ። ዝሓለፈ ሰሙን ዋላ ዝፈልጦም ሰባት ከማን ደዊሎም ጽዋዕ፣ ክንበጽሓካ ክንመጽእ ኢሎምኒ። እንታይ እዩ? እንታይ ኮይኑ ተረኺቡ? ኦ፣ መራሒ መይቱ ኢሎምኒ። እዚኦም ኤርትራውያን ኣሕዋትና እዮም። ዋይ፣ ደሓነ ኢለዮም። እሱስ ኣይመውትን እዩ ኢለዮም። ቅድሚ ሕጂ መይቱ መይቱ ኢልኩም መለስ ወሲድኩም ኢለዮም። ሕጂ ከዓ ናታቶም ትብልዎም ዘለኹም እዞም ኣብ ትግራይ ከምኣቶም እንደ ዝቆጽረኩም ከምኦም ኢኹም ትኾኑ ኢለዮም ማለት እዩ። ሕጂ እዚ ብስራት እዚ ትማሊ ምስ ረኣኹ ኣዲስ ኣበባ ምስ ኣበለ ከመይ ኢሉ እቱ ምስ በለይ ከመይ ዕልል ኢልና ማለት እዩ። ኩላህና ተሓጒስና። እቲ ኩሉ ስርሑ ገለ መሊኡ ሲ ከምዚ ሲ ኣነ ኩሉ ግዜ ከምኡ እየ ዝብሎ። ብሕጂስ ዋላ 20 ዓመት ይወስኸሉ። ጥዑይ ገይሩ ይኣልየና ኣሎ ንዓቲ ዓድና። ኩሉ ጽፉፍ፣ ጽሩይ፣ ስርሑ ገለ መሊኡ። እዚኦም ተጋሩ ድብለካ፣ እዚኦም ተጋሩ፣ እዚኦም ዓጋማታት፣ እዚኣቶም ሽግሮም መሲልካ ናይዚ ኮቪድ-19 እዚ ኩሉ ገንዘብ ተዋፅኤ እሱ መዓንጣ ከብዶም ሕር ኢልዎም ኣሎ። ሓሮም እዮም ዘለዉ። እሱ ድኹን እዚ ኩሉ ደብሎም ዘሎ። እዞም ለመንቲ ዓጋመ ደኣ ኣብ ኤርትራ መፅኦም ልምኑ፣ ኣብቲ ዓዶም ልምኑ። እቲ ድሕመኒ ግን እቲኦም ኤርትራና ኣሕዋትና ዝበሃሉ ዋላ ፍርቆም ዓጋመ ኾኑ፣ በቦም ተዳቐሉ ዓድና በዓል ንሳቶም እዮም ክድዕና ኣለዉ። እምበር እቲ ጽሩይ ወደባት ኤርትራ ኣይክድዓናን እዩ። ኣይነኽድዕን ኢና። ኣስላም ኮይና፣ ክርስትያን ኮይና፣ ሕድ ኣሕዋት ብሓንሳብ በሊዕና፣ ብሓንሳብ ሰቲና፣ ብሓንሳብ ተቆስላታ ዓድና። ግን ኣጆኹም ዞም ኣሕዋተይ፣ ከማኻትኩም ይብዝሑልና። ዋላ ሓንቲ እዚኦም ኣብ ደገ ኮይኖም ሆሆ በሉ በሉ ድብሉ ደሎ ከምኦም ኣይንወርድን ኢና። እግደፍ ርጉማት እንዲዮም ትብሉና፣ እግደፍ ንሳትኩም ኢኹም ሰረቕቲ ድብሉና፣ ሰብ ኮይኑ ዝርከብ ኣሎ ንሳቶም። ግን እዚ ኩሉ ቢልና ደሓን እየ። ዕዉታት ኢና፣ ክንዕወት ኢና። ኣምላኽ መንግስትና ነዊሕ ዕድመ የጽንሓልና ንብል። ኣምላኽ እንድሕር ፈትይዎ ኢሉ ከም ናይ ኣቦታትና ኸኣ ካልእ ኢሳያስ ኣፈወርቂ ብዙሓት ኣለና፣ ሚልዮን ኣለና ኢሳያስ ኣፈወርቂ። ከምዚኦ ድብለኩም ኣጆኹም ዓወት ንሓፋሽ። Thank you ኣልማዝ፣ ኣነ እውን ኣየመስግነኪ፣ የቐንየለይ። Thank you. ሓራይ፣ ምናልባት ክትህልዉ ትኽእሉ ኢኹም ሕጂ ኣብቲ ሓደሽቲ ኣክሰፕት ድብለኩም፣ ግን ከም ሓበሬታ ቅድሚ ኣነ ምግላጸይ ኩልኹም እቶም ፍሬንድ ትሓትኒ ዘለኹም ኣብ መሰንጀር ክቕበለኩም እኽእል እየ ስለ ዘይመልአ፣ ኣብቲ ፌስቡክ ግን ክቕበለኩም ስለ ዘይክእል እንታይ ትገብሩ? እታ ሓንቲ እንኮ ምርጫ ዘላ ፍታሕ ፈሎው በሉኒ። ኣብቲ ናተይ ኣቲኹም ፈሎው ተዘይልኩምኒ ዋላ ሓንቲ ነገር ኣነ ክገብሮ ዝኽእል ነገር የለን። ስለዚ ኩላህና፣ ንኩላኹም ክቕበለኩም ደስ በለኒ፣ ግን ዓቐን ናይዚ ፌስቡክ ትፈልጡ ኢኹም፣ ካብ 5,000 ንላዕሊ ኣይቅበልኒ። ግን ኣብቲ ናተይ ኣቲኹም ፈሎው በሉኒ። ፈሎው ተዘይልኩምኒ ኸዓ እቲ ምክትታል ማለት እዩ፣ ኣይክትረኽቡኒ ኢኹም ክኣቱ ከለኹ ማለት እዩ። ካልእ፣ ኣብ መሰንጀር ግን ክቕበለኩም እኽእል እየ። ምስ ተቐበልኩኹም ከዓ ክድውለልኩም እኽእል እየ ማለት እዩ። ንሎሚ ምሸት ምናልባት በዚ ዝሃብኩምና ሓበሬታ እቲ ግዜና እውን ይኣክል ስለ ዘሎ ኣመዛዘመ ክገብረሉ ተዘይኮይኑ ኩሉ ተዛሪብኩሞ ኢኹም። ስለዚ ኣዝየ የመስግነኩም እቶም ሓሳብኩም ዝገለጽኩም ማለት እዩ። ሕራይ እምበኣር ኣብቲ ናይ መጀመርያ ኣነ እውን እኮ ገሊጸዮ፣ ኣብቲ መወዳእታ ክገብረሉ ግን እቲ ግዜ ይኣክል ስለ ዘሎ ወያነ እንታይ ማለት እዩ? ወያነ ኣይኮና ንብል ዘለና። ወያነ ሓደ እቲ ስርዓት ናይ ትግራይ ማለት እዩ። ወያነ ግን ቃል ብቓሉ ንሕና ንብል ዘለና ትግራዋይ ማለት እዩ። ሕጂ ከይትጋገዩ። ንወያነ ዝወለደት ኣደ ትግራወይቲ እያ። ንወያነ ዝወለደ ትግራዋይ ኣቦ እዩ። ኣብ ልዕሊ ኤርትራ ዘለዎ ትግራዋይ ኣቦን ኣደን እንታይ እንድሕልኩምኒ ልክዕ ቃል ብቓሉ እንታይ ማለት እዩ? ሰይጣን ማለት እዩ። ጽልኢ ኢለ ከይክነግረኩም ኣብቲ ሓቀኛ ታሪኽ እየ ዝነግረኩም ዘለኹ። ጽልኢ እንታይ ማለት እዩ? ምናልባት ካብ ዘመነ ሃይለ ስላሴ እቲ ካልእ ኣይንፈልጦን። ካብ ዘመነ ሃይለ ስላሴ ክሳብ እዛ ሕጂ ዘሎ ናይ ወያነ ንግስነት ባዕልና ደንገስናዮ። ህዝብና ብስደት ሃምሲሉ ኢትዮጵያ ብምልኡ እሞ ኸዓ ገበሬ ስለ ዝነበረ፣ በዓል ከብቲ ከብቱ፣ በዓል ሕርሻ ሕርሽኡ፣ ሸቃጣይ ነጋዳይ እንዳነገደ፣ ኣብ ግዜ ሃይለ ስላሴ ገንዘቡ ኣይተዘምተን፣ ኣብ ግዜ ደርጊ ገንዘቡ ኣይተዘምተን፣ ጥሪቱ ኣይተዘምተን። እዚ ኩሉ ትግራዋይ መዓስ እዩ እንድሕር ኢልኩም፣ ምናልባት ኣቦና ተስፋ ስላሴ፣ ቅናጅማች ተስፋ ስላሴ ገሊፅዎ ነይሩ። ትግራይ ድሕሪ ጀብሃ ማለት እዩ፣ ጀብሃ ባድመ ምስ ወፀት፣ ነቲ ኣብቲ ከባቢ ዝነበረ ህዝቢ ትፈልጡ ኢኹም፣ ልዕሊ 200 ኤሪትራውያን ሰብ ጸጋ ማለት እዩ። ሓደ በዓል ከብቲ 600 700 ዝውንን፣ ሓደ ሓረስታይ ልዕሊ 3000 4000 ዘይኮነ፣ ልዕሊ 100 200 ጥራሕ ዘይኮነ፣ ማእለያ ዘይብሉ ሕርሻ ዝውንን፣ ስምስም ካልእ። ነዚኦም ሃብታማት ቅድም ቀዳድም ንዕኦም እያ ሒዛቶም። ንዕኦም ንምንታይ እያ ሒዛቶም እንድሕር ኢልኩም፣ እቲ ዝምታ ማለት እዩ። ሕጂ ናብዚ ሕጂ ዘለኽዎ ከምጻኩም ደልየ፣ እቲ ትግራዋይ ማለት እዩ። እዚኦም ቅድም ነዞም ሃብታማት ንድኻ ኣይወሰዱን፣ ንድኻ ኣይጠንቀፉን። ነዞም ሃብታማት ግን እንታይ ኢሎም? ምስምስ እንታይ ኢኹም ነርኩም? ጀብሃ ኢኹም ነርኩም። ብርግጽ እዩ ኩሉ ሰብ ዝፈልጦ፣ ጀብሃ ቤት ጽሕፈታ ባድመ ከላ ክሳብ እንዳሊሎ ምላሽ ተመሓድር ስለ ዝነበረት፣ ካብ እንዳሊሎ ክሳብ ባድመ ዝነበረ ሰብ ጸጋ ኤርትራውያን ከኣ እሳቶም ከኣ ከም መሬት ኤርትራ ገይሮም እዮም ዝቕመጡ ነይሮም። ብምሉእ እዚ ናይ ኣድያቦ ማለት እዩ። ትግራዋይ ዝበሃል ብዘይካ ሓረስታይ ርባዕ፣ ብዘይካ ቆናኒት፣ ብዘይካ እኽሊ ትጥሕን እንተዘይኮይና ኣብኡ መበቆሉ ትግራዋይ የለን። እሶም ከማን ክሰርሑ ኢሎም መፁም፣ ፍርቆም ጓሶት፣ ፍርቆም ሓረስቶት፣ ፍርቆም ከዓ እኽሊ ዝጥሕና ተን ኣዴታት እንተዘይኮነ ኣይነበረን ትግራዋይ ኣብዚ። ኣብዚ ግዜ እዚ ምናልባት ኩሉ ግዜ ዝምድና መንጎ ኤርትራ ህዝባዊ ሓይልታትን ወያንን ስለ ዝነበረ፣ እዚ ዝምድና እዚ ድሕሪ ጀብሃ ማለት እዩ፣ ከም ደጀን ቦታ ንወያነ ህዝባዊ ግንባር ሂብዋ ንባድመ። ከም ደጀን ቦታ። ህዝባዊ ግንባር ኣብ መሬታ ደጀን ሂብዋ፣ ኣብ መሬት ኤርትራ እዩ። ናትና ደጀን ከ ኣበይ ነይሩ? ኣብቲ ጥቕኦም ቅርብ ዝበለ፣ እንድሕር ኩላኹም ትፈልጡ ኮንኩም፣ ጃርበት ከኣ ነይሩ ናትና ማለት እዩ። እቲ ዝዓበየ ሕክምና ናይ ኣብ ጋሽ ባርካ ወይ ከኣ እቲ ደጀን ናትና ኣብ ጃርበት እዩ ነይሩ። ንዕኦም ከኣ ከም ደጀን መበገሲ ክኸውን ተባሂሉ እዩ መሬት ሂብዎም ኤርትራ። ጥቓን ጥቓን ስለ ዝነበረ። መሰረቱ ኤሪትራውያን ደቀባት ስጋብ እንዳሊሎ ምላሽ እንድሕር ሪኢኹሞ፣ ታሪኽ ናይ ኣቦይ ተስፋ ስላሴ እንድሕር ተዓዚብኩም፣ ካብ እንዳሊሎ ክሳዕ ባድመ ዘሎ ኣቦታትና ኣብ ግዜ ሃይለ ስላሴ ገንዘቦም ከፊሎም ብወግዒ ተጋሩ ዝፈረሞ ወረቐት ኣለዎም። ብወግዒ። ምኽንያቱ ኣብቲ ግዜ እቲ ሓደ ጻዕዳ ገንዘቡ ተዘሚቱ ስለ ዝነበረ፣ ሓደ ጣልያን፣ እቲ ገንዘብ ከኣ ክፈልዎ ስለ ዝተባህለ፣ ካካብ ዘለዎ ቦታ፣ እዚ ቦታ እዚ ኣይናትናን እዩ፣ ስለዚ ድሌትኩም ግበሩ ኢሎም ፈርሙ ኢሎም ኣቦታትና፣ ሰብ ጸጋ ከኣ ስለ ዝነበሩ ፈሪሞም ሕም ሸይጦም እዮም ከፊሎሞ። ስጋብ እዚ ከኣ ናትና ልእላውነት መሬት ተባሂሉ ክሳብ 1991 ከኣ ናትና እዩ ተባሂሉ ዝጽዋዕ ነይሩ። እዚ ምናልባት እቲ ደጀን ቦታ ምስ ተዋህቦም፣ ህዝባዊ ግንባር ነዊሕ ጠመተ ስለ ዘለዎ፣ ብዛዕባ ዶብ፣ ብዛዕባ ነበርቲ፣ እዚኦም ናይ መን እዮም፣ እዚኦም ናትና፣ ኣብ ከምኡ ኣየድሃበን። እቲ እንኮ ናቱ ክበጽሖ ዘለዎ ነገር እውን ስለ ዘሎ፣ 91 ምስ ኮነ፣ 91 ኣይኮነን ረፈረንደም ተኻይዱ፣ 93 ንክልተ ዓመት ተጸሚሙ፣ ድሕሪ ረፈረንደም 93፣ ሽዑ እውን ካልእ ንዓና ድዕዮ ነይሩና። እቲ ዕዮ ናትና እንታይ እንድሕርኩም፣ ናይ ገዛ ርእሰና ባጤራ ኣይነበረናን። ባጤራ ክንውንን ክንክእል ኣለና። ምስዚኦም ክንቆራቆስ እንድሕር ኮይንና፣ ምስዚኦም ኣብ ዘይተደልየ ነገር፣ ሕሶም እቲ ባጤራ ክወፅእ ኣይደለይዎን። ምኽንያቱ ብናቶም ክንናበር እዮም ደልዮም፣ እቲ ዕላማ ነይሩ። መንግስትና ግን በቲ ዝነበሮ ኣነ የብለይን፣ ኣነ የብለይን ኣይበለን። ምኽንያቱ እቲ እንኮ ምርጫ ሃገር ከም ሃገር ባንዴራ እንድሕር ኣንበልቢላ ናይ ገዛ ርእሳ ባጤራ ክህልዋ ኣሎ። 97 ከምቲ ኩላህና ንፈልጦ ባጤራ ናትና ምስ ሓዘ፣ እዚ ኸኣ እቲ መርዚ ምንዛሕ ተጀሚሩ። ቅድሚ እዚ እታ ባጤራ ምሓዝና ግን ኣብ መንጎ ኤርትራን ትግራይን ዝነበረ ምዕባለ ቁማልን ሃመማን ጌርኩም ውሰድዎ። ንሕና ኣብ ሓጺር ግዜ ወደባትና እንታይ ይመስል ነይሩ እንተሪኢኹሞ፣ ኣብ ሓጺር ግዜ 7 ሚእታዊት ዕቤት ኣርእዩ እንድሕር ሪኢኹሞ ኣብቲ ግዜ እቲ ዝነበረ። እዚ ዕቤት እዚ ቀጻሊ ጎይዩ ኸኣ ስለ ዝነበረ፣ እዚ ጉዳይ እዚ እንታይ ኣምጺእዎ? እሞና ንሕና ምስዚኦም ክንጎይ ንኽእል ኢና። ምስዚኦም እንድሕር ዘይንጎይ ኮይና ኸኣ ኤርትራ እንድሕር ከም ናይ እስራኤል ኮይና፣ ንሕና ኸኣ ንምንባርና ኣዝዩ ኣሰካፊ እዩ ተባሂሉ ንሳቶም ዝሓሰብዎ ናይ ጥልመት ናይ ክሕደት ማለት እዩ። እንታይ ገይሮም? ቅድም ቀዳድም እቲ ናይ ኣቦታቶም ከይተርፍ፣ ቅድም ቀዳድም እተን ኣብ 81 ገለመለ ከባቢ ዝነበረ ዝወሰድዎን ጥሪት ነተን ጥሪት ወሲዶም፣ እቲ እኽሊ ወሲዶም፣ ንብረት ትግራዋይ፣ ንብረት ኤሪትራዊ፣ ጥሪት ኤሪትራዊ ወሲድካ ድቃስ የለን ተባሂሉ። እዞም 200 ድብለኩም ዘለኹ ክልተ ደቂ ኣንስትዮ ዝርከብኦም ወያነ ጸዊዓ ወሲዳቶም። ጸዊዓ ምስ ወሰደቶም ኣብዚኣ ኣለዉ፣ ስጋዕ ሕጂ ኣይተተስከሩን። ኣቕሽሽቲ ኣለዉ፣ ኣንስቲ ኣለውኦም፣ ሓረስቶት ገባር እዮም። ንምንታይ? ጥሪተን ተዘሚቶም፣ እኽሎም ተዘሚቱ፣ ናይ ገንዘብ ናይ ኤርትራ በሊዕኻ ምህራስ የለን። ስለዚ ንዕኦም ከዓ ምጥፋእ ተባሂሉ። እዚኦም ሰበብ እንታይ እዩ? ጀብሃ ኢኹም ተባሂሎም። እዎ ጀብሃ ኤርትራውያን ግን ጀብሃ እንታይ ማለት እዩ? ተጋድሎ ሓርነት ኤርትራ እኮ ካልእ ትርጉም ነይርዎ ድዩ? ሓራ ንኤርትራ እንዲ ኣብ ሓራ ኤርትራ ኸ እዮም ነይሮም። ኣቦታትና እንተሓገዝዎም፣ ኣቦታትና እንተሕደርዎም ገበን ነይርዎም ድዩ? ኣይነበሮምን። ኣብዚ ንገዛ ርእሱ ምናልባት ሕቶታት ኣይመፀን ኣይተሓተተ ንኸውን። እዚ ግን ምስምስ ጀብሃ ኢኹም ነይርኩም ተባሂሎም እዚኦም ኣቦታትና ዝጠፍኡ እዮም። ቅድም ቀዳድም ግን ንብረቶም እዮም ዘሚቶም። ገና ትግራይ እግሪ ከይተኸለ እየ ዝብለኩም ዘለኹ። ኣብ ባድመ ኮፍ ምስ በለ ጥራይ። ብድሕሪኡ ኩሉ ግዜ እቲ ዝምታ ቀዳማይ ቀዳድም እንታይ እዮም ክገብሩ ደልዮም ኤርትራዊ ተጋሩ እንድሕር ሪኢኹሞ፣ ሃብቲ ደይናቶም ምጥማት እዮም ዝፈትዉ። ምርሳይ። ኣብ ኣዲስ ኣበባ ዝነበረ ዝሃብተመ ኤርትራዊ፣ ኣብ ናዝሬት ዝነበረ ዝሃብተመ ኤርትራዊ፣ ኣብ ጎንደር፣ ጎጃም፣ ትግራይ ዝነበረ ዝሃብተመ ኤርትራዊ ቅድም ቀዳድም ንብረቱ እዮም ምዝማት ጀሚሮም። ንብረት ክዝመት እንድሕር ኮይኑኸ ኣብቲ ውሽጢ ሃገር ከለኻ ኣይኮንካ እንትዘምቶ፣ በርከይ ኣየደቅሶምን እዩ። ቅድም ቀዳድም ንብረት ዘሚትካ ንዕኡ ንኤርትራ ምጥራዝ ማለት እዩ። ኣብ መንጎ ኤርትራን ኣብ መንጎ ትግራይን ከዓ ኩናት ምውላዕ እቲ እንኮ ምርጫ እዚ እዩ ነይሩ። 90,000 ህዝብና ክስጎጉ ከለዉ ሰብ ጥራይ ተሰጎ መስለኹም። እንታይ እቲ ዕላማ እንድሕር ደሊኹም፣ ኩሉ ሃብቶም ብሚልዮናት ዶላራት ዝግመት ሃብቲ ራሕሪሖም እዮም መፂኦም። ብሚልዮናት ዶላራት ዝግመት ንብረትን ገንዘብን እሞ ኣደ ቤተክርስትያን ጸኒሓ ቆልዓ እናተጠመቐ ተሪፉ፣ ቀሺ መስቀሉ ኣሕዲጎም፣ ዓለም ካብ ሰበይቱ ፈልዮም፣ ቆልዓ ካብ ሰበይቱ ፈልዮም። ኣብ ንግስነት ሃይለ ስላሴ ኣይተራእየን፣ ኣብ ንግስነት መንግስቱ ሃይለ ማርያም ኣይተራእየን። ትግራዋይ ካብ መሰረቱ ቁሩብ እንድሕር ዕድል ረኺቡ፣ እታ እንኮ ዝገብራ እንታይ እዩ? ቅድም ቀዳድም ጥልመትን ክሕደትን እዩ ዘዋፍር። ቅድም ዝኣገደ ጥልመት ክሕደት ኣብ ልዕሊ ህዝቢ ኤሪትራ ንዝምታ ተዋፊሩ። ነዚ ኩሉ እዚ ተዘሚቱ፣ ምናልባት እቶም ኣብኡ ዝነበሩ ተሰጒጎም ንሱ ጥራይ ኣኻሊ ድዩ? ኩሉ ሰብ ሕጂ 90,000 ህዝብና ንብረቱ ተሰጒጉ፣ ንብረቱ ተዘሚቱ ንብል ኢና ኩላህና። ሕጂ ንዕኡ ጥራሕ ዝፈልጥ ምናልባት ሓቁ ኣብቲ ከባቢ ዶባት ዘየለ፣ ኣብ ወይ ኣብ ሳልሳይ ወራር ዘይነበረ ሰብ ኩሉ ንዕኡ ጥራይ ዝመስሎ ክኸውን ህሉ እዩ። እዚ ጥራይ ግን ኣይኮነን። እዚ እቲ ዝወሓደ ንብረት እዩ ተዘሚቱ። እዚ እቲ ዝወሓደ ንብረት እዩ ተኻላቢቱ። ካብ ባድመ ሒዝካ ክሳብ ባሮንቱ ተሰነይ ዝብምሉኡ ዝነበረ ናይ ምዝላቕ ናትና ዝነበረ ወያነ ዝኣተውዎ ዕንጨይቲ ትፈልጡ ዲኹም? ዕንጨይቲ ኣይተረፈን። ዕንጨይቲ ከይተረፈ እዩ ተወሲዱ። ዕንጨይቲ ኣይተረፈን። ዚንጎ ተቐሊጡ፣ ብሊኮቲ ተጻዒኑ ከይዱ፣ ጥሪት ተዘሚተን፣ ሰብ ጥሪት ከዓ ምስኣተን ጠፊኦም። ሓመድ ኣዳም ዶ ይለበሱ ኣለዉ ስጋ ሕጂ? እዚ ኩሉ እዚ ሕጂ ንሕና ኩሉ ግዜ ክንፈልጦ ዘለና እቲ ቀዳማይ ትግራዋይ እዩ እዚ ሕጂ። ምናልባት መንግስቲ ኢልኩም ጥራይ ክተተኣሳስርዎ ትኽእሉ፣ መንግስቲ ጥራይ ግን ኣይኮነን። ህዝቢ ትግራይ እዚ ብዓይነይ ዝረኣኽዎ እዩ ዝምስክረልኩም ዘለኹ፣ ብእዝነይ ዝሰማዕኽዎ። ኢሳያስ ዝሓረሶ ኢሳያስ መለስ ይሓፍሶ። እዚኦም ኩለን ኣዴታት ትግራይ። ዱባይ ብገሓቱ ንባረንቱ ትብል እንድሕር ፊልም ሪኢኹማ፣ ኣብ ሓቀኛ ታሪኽ ዝተመርኮሰ ሓቀኛ ታሪኽ እዩ። ዳርጋ ኣብኡ ዝነበረ ሰብ ደሪስዋ ክብል ኣነ ብዓይነይ ስለ ዝረኣኽዎ፣ ኣብኡ ስለ ዝነበርኩ። ሓንካስ ኣይገድፍ፣ ዕዉር ኣይገድፍ፣ ንኤሪትራ ዘመቻ ኣሎ ተባሂሉ፣ ምዝማት ተባሂሉ፣ መንከሽከሽ ናይ በዓል ኣደይ ኣይተረፈን። እከይ ተግባራቶም ከ፣ እዚኣ ናተይ እንድሕር ኮይና፣ ነዚኣ እንዳ መን ገዲፎማ ኸዱ? እንዳ ሚሊ ኦይል ገዲፎማ ኸዱ። እዚኣ ናይ ሚሊ ኦይል እንድሕር ኮይና፣ እንድሕር ልዕሊ ዓቕሞም ኮይኑ፣ እንዳ ኣማኑኤል ኣብርሃም ገዲፎማ ኸዱ። እንዳ ኤልሳ እስቲፋኖስ ገዲፎማ ኸዱ። ንምንታይ እዚ? እቲ ህዝቢ ነንሕድሕዲኡ ክናቖት፣ እቲ ህዝቢ ነንሕድሕዲኡ ክበኣስ። እዚ ኸኣ እቲ እከይ ተግባር ናይ ትግራዋይ እዩ። እቲ ኣረሜን ተግባር ናይ ትግራዋይ ኣብቲ ገባር እዩ፣ ምሽ ኣብቲ መንግስቲ ጥራሕ ከይመስለኩም። እቲ ኣቦኦምን ኣዲኦም እዩ። ክትፈልጥዎ ዘለኩም ወይ ክንፈልጦ ዘለና፣ ከም ታሪኽ ክንሕዞ ዘለና። ትግራዋይ ካብ ብመሰረቱ ቃል ብቓሉ ሓሳድ፣ ኣብ ዓለም ጠላም፣ ካሕዳም፣ ጽቡቕ ነገር ዘይፈቱ፣ ምዕባለ ዘይፈቱ፣ ኩሉ ግዜ ንጥፍኣት ህዝብን ሃገርን ኤርትራ ዝጓዓዝ። ካበይ ጥራይ ከመስለኩም? ካብ ኣባና ራእሲ ወልደ ሚካኤል እንድሕር ሪኢኹሞ። ስለምንታይ ይመፁ ነይሮም ንኤርትራ? ክዘምቱ እኮ እዮም ዝመፁ ነይሮም። ብሄረ ናራ ኩናማ እንድሕር ሪኢኹም ኣብ ምፅናት በፂሑ። እዚኦም እኮ መሳፍንቲ ናይ ትግራይ እኮ እዮም ኣፅኒቶሞም፣ ጥሬቶም ክወስዱ። ህዝብና ስለምንታይ ስጋዕ ሳሕል ከይዱ? ስለምንታይ እዩ እዚ ኩሉ ብዝምታ እዮም? ስለምንታይ በዓል ባሕቲ ሓጎስ ሰገነይቲ ንሳሕል ከይዶም? ሕኡ ተዘሚተን እዮም እኮ። ዳዕቦላ መይ ክብል ከሎ እኮ ናይ ባሕቲ ሓጎስ ሰገነይቲ እኮ ተጋሩ እዮም ወሲዶም። በዘካ ዝምታ ካልእ ታሪኽ ዘይብሉ ትግራዋይ እሞ ኸዓ ከይሰርሕ ኣይሰርሕ ስርቂ ስለ ዝለመደ፣ ኣየስርሕ ኣይስርሕ ስርቂ ዝለመደ ሰብ እዚ እዩ ትግራዋይ። ቃል ብቓሉ ግን ንዓና ንኤርትራውያን እንታይ እንድሕልና ቃል ብቓሉ ክነግረኩም፣ ትግራዋይ ሓሳብ ሓሳዊ፣ ካሕዳም፣ ጠላም፣ ኣረሜን። እዚ ህዝቢ እዚ ጥራሕ ነቲ መንግስቲ ትግራይ ከይመስለኩም። ዝኾነ ትግራዋይ እንድሕር ሪኢኹሞ ጽቡቕ ዝምነ የለን። ዝኾነ ሃመማ ጽሬት ኣይፈቱን እዩ። ዝኾነ ትግራዋይ ከዓ ጽቡቕ ኣይፈቱን፣ ብፍላይ ኣብ ልዕሊ ኤርትራ ዘሎ። እዚ ኩሉ ዝምታ ኣብ ልዕሊ ህዝቢ ኤርትራ ተኻይዱ ዘሎ፣ ኣቦታትና ጮማ ዝበልዑ ዝነበሩ ሽሮ ስኢኖም ኣለዉ ብሰንኪ ተጋሩ። ጥሪቶም ብምሉእ ናብ ሸራሮ ኣሎ። ጥሪቶም ብምሉእ ናብ በዓል ዋዕላ ሽምግሊና ኣሎ። በዓል ዋዕላ ንህቢ ኣሎ። ጥሪቶም ብምሉእ ናብ ኣሎ፣ ባድመ ኣሎ። እዚኦም እዮም እቶም ተጋሩ ዝበሃሉ። ትግራዋይ ምናልባት ንስኹም መንግስቲ ዶ ገለ ዶ ህዝቢ ከም ህዝቢ እንታይ ድገበረ? ከም ህዝቢ ትግራይ ኣረሜን ኣብ ዓለም የለን። ህዝቢ ትግራይ እንተደልይዎን ተመን እንተደልይዎን ሕማቕ ነገር እምበር ጽቡቕ ነገር ካብኦም ኮይትጽበዩ። ካብ ንትግራዋይ ሓቒፉ ክሓድር እየ ዝብል ሰብ ተመን ሓቒፉ ክቐልል እያ፣ ሓቒፉ ክሓድር ይቐሎ። ስለምንታይ እንተኢልና ኩሉ ግዜ ክትርእይዎ ዘለኩም ህዝብን መንግስትን ሓደ ኣካል እንድሕር ኢልና፣ ስለምንታይ ህዝብና ለዋህ ንብሎ? ስለምንታይ ህዝብና ፈቃር ንብሎ? መንግስቲ ኤርትራ ከምኡ እኮ እዩ። ፈቃር፣ ለዋህ ከማን ኣሎ ድዩ? ከም መንግስትና ኣሎ ድዩ? ህዝብን መንግስትን ሓደ ኣካል ዶ ኣይኮነን? እሱ ስለ ዝኾንና ዲና ኮቪድ ክንበሃል ከሎ እኮ ንመንግስቲ ኤርትራ ጥራሕ ድምልከት ድዩ? ኣይኮነን። ህዝብን መንግስትን ኤርትራ ሓደ ኣካል፣ ሓደ ተምሳል ስለ ዝኾነ ነቲ ጽንኩር ኩነታት ሓቢርና ኢና ንሓልፎ። ንሕና ኣብ ደገ ዘለና ገንዘብ ንብል ኣለና። ኣብ ውሽጢ ሃገር ዘለዉ ግን ገንዘብ ህይወቶም እዮም ዝኸፍሉ። እንጣጢዕ ዘለዋ እንጣጢዕ ኣብ ግንባር እልል እናበለት ትኣቱ ኤርትራዊት ኣደ። ውጉኣ ባዕላ ትሕክም። ክዳን ውጉኣ ባዕላ ትሓጽብ ኤርትራዊት ኣደ። ወርቂ ኣይሽለም ኔላ ኸኣ ንመሰሰኒ ወይ ንውጉኣት ወይ ንምክልኻል ተወፊ ኤርትራዊት ኣደ። ህዝብን መንግስትን ኤርትራ ሓደ ኣካል እንድሕር ኮይኑ፣ ህዝብን ትግራይን ከኣ ሓደ ኣካል እዮም። እቲ ህዝቢ ኣረሜን፣ እቲ መንግስቲ ናቶም ከኣ ኣረሜን። እቲ ህዝቢ ሓሳዊ፣ እቲ መንግስቲ ናቶም ከኣ ሓሳዊ። እቲ ህዝቢ ሓሳድ፣ እቲ መንግስቶም ከኣ ሓሳድ። ስለዚ መንግስቲ ኣብ መቐለ ተኸቢቡ ዘሎ ጥራይ ኣይኮነን ሓሳድ ጌርኩም ትወስድዎ። ህዝቢ ከም ህዝቢ፣ ከም ህዝቢ ትግራይ፣ እንድሕር ህዝቢ ትግራይ ለጊብካ፣ ትዃን ከም ዝለገመካ ጌርካ ውሰዶ። ህዝቢ ትግራይ ምሳኻ ተሓዲሩ፣ ተመን ምሳኻ ከም ዝሓደረ ጌርካ ውሰዶ። ነፍሲ ወከፍ ኤርትራዊ ብቐይሕ ቀለም ኣብ ሓንጎልካ ክተስፍሮ ኣለካ። ነፍሲ ወከፍ ንውሉድ ወለዶ ምስ ትግራይ ተመሻሪኽካ፣ ምስ ትግራይ ምሕዝነት ጌርካ ምዕባለ ይመጽእ ኢሉ ሰብ ከይሓስብ። ንውሉድ ወለዶ እየ ዝብለኩም። ኣነ ክሳብ ዘለኹ ታሪኽ ነዚ ትግራይ እዚ እንተሓመቕኩ፣ በዚ እንተነፊዐ ብመጽሓፍቲ ክስንዶ ኣለኒ። ህዝቢ ኤርትራ ንውሉድ ወለዶ ደቀይ፣ ደቂ ደቀይ ተመንን ትግራዋይን ሓደ ኣካል ገይሩ ከም ዝሪኦ። ከምዛ ፍልስጤምን እስራኤልን ማለት። ተመንን ትግራዋይን ሓደ ኣካል፣ ሓደ ተምሳል እዮም። ሰይጣንን ትግራዋይን ዘመሳስሎም ከዓ ሓሶት እዩ። እንታይ ይገብሩ ቀንዮም ሕጂ እንድሕር ሪኢኹሞም? ነቲ ኣምሓራይ እንታይ ይገብሩ ቀንዮም? ምስ ኣምሓሩ ሰላም ስለ ዘሎ፣ ምስ ኣምሓሩ መታን ከባእስና ባሕሪ ኢና ንደሊ በል፣ ባሕሪ ኢና ንደሊ በል። ኢትዮጵያ እኮ ብቐንዱ ንሕና ኢና ነመሓድራ ዘለና። ምስቲ ዝምልከቶ ኣካል ኮፍ ኢልና ንዛተ ዘለና ምስ ኢትዮጵያ። ንሕና ገዛና ኣዲስ ኣበባ እዩ። ገዛና ኣስመራ እዩ። ብዘይካ ትግራይ ትግርኚ ኩሉ ኣብ ትሕቲ ቁጽጽር ናትና እዩ። ምስ መን? ምስቲ ቀዳማይ ኣብኡ ዘሎ መንግስቲ ናይ ኢትዮጵያ ማለት እዩ። መንግስቲ ኢትዮጵያ እንድሕር ክንብል ኮይና ምሳና ኢድን ጓንትን ኮይኑ ንሰላም ጉስጉስ ስለ ዘሎ። ሰላም ክበሃል እንድሕር ኮይኑ ኸዓ ባሕሪ ናትኩም እንዳበለ ኣይኮነን ዘሎ እሱ። ባሕሪ ናይ ኤርትራ ምዃና ኣሚኑ፣ ንባሕሪ ኤርትራ ከመይ ገይሩ ከም ዝጥቀመሉ፣ ምኽንያቱ ሕጊ ኣሎ፣ ብሕጊ ዓለም ከዓ ክጥቀመሉ መሰል ኣለዎ። ንሱ ከዓ ግብሪ ቀረጽ እንዳኸፈልካ ማለት እዩ። ባሕሪ ኤርትራ ቆሪጽካ ንኢትዮጵያ ምሃብ ዝብል ግን ትግራዋይ እቲ ሕልሙ ትማሊ ዝነበረ ናይ ኣባይ ፀሃየ እንድሕር ሰሚዕኹሞ፣ ናይ ጀነራል ፃድቃን እንድሕር ሰሚዕኹሞ፣ ናይ ገብሩ ኣስራት እንድሕር መፅሓፍ ኣንቢብኩሞ እንታይ እዩ ዝብል? ብስሩ ስሕተት እዩ ነይሩ። ኣየናይ እቲ ስሕተት? ኤርትራ ናጽነታ ክትወስድ ከላ፣ ኤርትራ ናጽነታ ብቕልጽምና እምበር ብትግራዋይ ዶ ተዋሂብና ኢና? ውድብ ሕቡራት ሃገራት ሂባትና። ኣብዚ ከይትዝንብዑ፣ ዝበዝሑ ኤርትራውያን ኣለኹም ዘንብዕ ኣተሓሳስባ ዘለኩም፣ ሰላም ንኤርትራ፣ ናጽነት ኤርትራ መለስ ይፈሪምላ ትብለኹም። ንሕና ናጽነትና ብመለስ ኣይተፈረመን። ደናቑር ከይትኾኑ፣ ከይትዕሽዉ፣ ከይትጋገዩ። ናጽነት ኤርትራ ዓለም ከማን ኣይፈረመትላን። ናጽነት ኤርትራ በንጉዕን ዓጽምን ደምን ሰማእታትና ኢና ረኺብናዮ። በቲ ሓያል ቀላሲ ዝኾነ መሪሕነት ህዝባዊ ግንባር ከኣ፣ እዚ ኣብ ድሕረይ ዘሎ ዘውዲ ኣንበልቢሉ ኣሎ። እዛ ዘውዲ እዚኣ ነዚኣ ዝትንክፋ ወይሉ ክብል ከሎ ኢትዮጵያዊ ፈትዩ ድዩ ሂብና? ትግራዋይ ፈትዩ ድዩ ሂብና? ኖ፣ ኣብሶሉትሊ ክትፈልጥዎ ዘለኩም። ትግራዋይ ንዓና ንናጽነት እንተዘፍሪ ነይሩ 97 ኲናት ኣይምኣወጀን። ስለምንታይ ደኣ እዩ እንድሕርኩም ከምቲ ኮሆን ዝበሎ እንድሕር ሪኦኹሞ፣ ኮሆን ኣማኻሪ ናይ መለስ እዩ። መለስ ከዓ ሓጻቢ ክስትመ ናይ ኮሆን እዩ። እንታይ ኢሉ ኮሆን? መንግስቲ ኤርትራ ረፈረንደም ከድምጽ ከሎ መለስ ፈትዩ ኣይነበረን። መለስ ከይዛረብ ግን ስልጣን ናቱ ኣብ ትሕቲ ህዝባዊ ግንባር ስለ ዝነበረ ነታ ስልጣኑ ንክትቅጽል ኢሉ የእዳዉ ጣሚሩ ርኢ ነይሩ። እዚኣ እታ ሓቂ፣ እሳ ኸኣ እታ ክውንቲ ማለት እዩ። እሱ ስለ ዝኾነ ኸኣ ንሳቶም ኣብቲ ድብጻሕ ምስ በጽሑ ሓሰውቲ ጸዓዱ ረኺቦም ብድሕሪት ንሕና ኣጽዋር ኣለናንኩም፣ ነፈርቲ ኣለዋናንኩም፣ ከምቲ ንሃይለ ስላሴ ንደርግን ዝብሎ ነበሩ። ህዝቢ ኸኣ ብዙሕ ኣለኩም እሞ ነህት ነዛ ባሕሪ እዚኣ እተዋ፣ ነህት ነዛ መሬት እዚኣ ጉበጥዋ ተባሂሉ ኸኣ ከምቲ ናይ ኣመሎም ከኣ ሓይሊ ህዝቢ ኣሚኖም፣ ሓይሊ ኣጽዋር ኣሚኖም። ንሕና ባሮንቱ ምሳሕና፣ ከረን ቁርስና ድራርና፣ ኣስመራ ከኣ ምሕዳርና ኢሎም ከኣ ፈኸራ ጀሚሮም። ሕጂ ካብቲ ቀደም ዘይተማሃርዎ ናይ ኣባሓጎኦም ናይ ኣቦኦም ከኣ ዓሸሹ ተጋሩ። ሓይሊ ህዝቢ ዝስዕር ነይሩ ተትኸውን ንኢትዮጵያ ምሉእ ዝመርሓ ነበረ ሃይለ ስላሴ። ንኢትዮጵያ ምሉእ ዝመርሓ ዝነበረ መንግስቱ ሃይለማርያም ዓዲ ገዲፉ ኣብ ጋቢያ ናይ ከልቢ ናይ ዚምባብወ ዝነብር ዘሎ። ነዚ ኣይተማሃሩሉን። እሞ ኸኣ ትግራዋይ እቲ ትግራዋይ ማለት እዩ። እቲ ባዕልና ናጽነት ዝሃብናዮ፣ እቲ ባዕልና መፍትሕ ናይ ኣዲስ ኣበባ ዝሃብናዮ፣ እቲ ባዕልና ጎማ ዝነበረ ጫምኡ ጫማ ዝቐየርናሉ፣ ጀሪካን ዝነበረ ዕጥቁ ኮንሸርያ ዝቐየርናሉ፣ ብረት ምትኳስ ዘይፈልጥ ሓደ ዓይኖም ጨርቂ ሓቲምና ኢና ኮ ላሚድናዮም ንተጋሩ። ታዕሊም ዘይፈልጡ እዞም ዝረኣኹሞም 21 ክፍለ ዘመን ጨርቂ ኣሲርና እኮ ኢና ምሂርናዮም። ጨርቂ ለላታ ለይብላ ሓቀኛ ታሪኽ እኮ እዩ። እዞም ትማሊ ዝረኣኹሞም ትግራይ እኮ ሰልፊ ክንደይ ዓመት ሰልፊ ዝወሰዱ እኮ እዮም እቶም ዝረኣኹሞም ከምዚ ዝብሉ። እሶም እኮ እዮም እቶም ተጋሩ። ካልእ ትግራዋይ ኣሎ ድዩ? ስለዚ ሕጂ ኸኣ ትማሊ ዝረኣኹሞ እመኑ ኣይትእመኑ ፈቲኹም ጸሊእኹም እሰያስ መይቱ እዩ። ትግራዋይ እዩ ሙዱ። እዋ። ኣነስ ኣለኹ ሄኖክ፣ ሄኖክ መይቱ እዩ። ዋ፣ ኣነ ኣለኹ። ትግራዋይ ግን ክኣምኖ ኣለኒ። ምኽንያቱ እንተዘይኣሚነዮ እቲ እሱ ዝበሎ ኩሉ ሓቂ ክመስሎ ኣለዎ። መይቱ እዩ ጥራሕ በል። ዋ፣ ኣለኹ እንዴ? በሎ ጥራይ። እሱ ኣለኹ በል፣ ስኻ ሓሲኻ በል። ምኽንያቱ እንታይ እዩ? ትግራዋይ ቃል ብቃሉ ሓሶት ስለ ዝኾነ ማለት እዩ። ንሕና እሰያስ፣ ምናልባት እሰያስ እኮ ሓደ ጅግና ተጋዳላይ እምበር ሰብ እዩ እኮ። ሰብ ይውለድ ይመውት እዩ። ኣይኮነን ከም እሰያስ ኣብ ዕድመ ንእስነቱ ታሪኽ ሰሪሑ ዝሓልፍ ዘሎ ተጋዳላይሲ ከምዚ ከማይ እንተመይቱ እኮ መይቱ እዩ። ሰብ ኣይነብርን እዩ። እሱ ግዳይ ሕርኽርኽ ዝብሎ ዘይገደፈላ ነዚ ሃገር ምስ ዝሰርቆ ኣይሰረቐ፣ ምስ ዝሕስዎ ኣይሓሰወን። ካብ ዝውለድ ኣዲኡ ካብ ማህፀኑ ካብ ትወፅእ ንጅግንነትን ንዕላምኡን ንሪሙን ንዓለም ክሳዳ ዘድነነ፣ ሓሞታ ዘፍሰሰ፣ ሃገር ከም ሃገር ዘቆመ፣ ባንዴራ ሃገር ኣብ ዘውዲ ደንበልበለ፣ ብጅግንነቱ፣ ብመርሕነቱ፣ ብትብዓቱ ንዓለም ከኣ መን ከም እሰያስ ዘበለ። እዚ እንተሓለፈስ እንታይ ሕርኽራኽ ኣሎ? ሓሊፎም እኮ እዮም ጀጋኑ ብዙሓት። ንትግራዋይ ግን ኩሉ ግዜ ዓወት ናቶም እንታይ እዩ? ብድቁስ እንከሎ ክስቶ ሞይቱ በል። እሱ እዩ ናቶም። ክስቶ ሞይቱ በል። ምኽንያቱ እቲ ሕልሚ ናቶም እዮም ዝነግሩና። እሱ ኸዓ ሓሶት እዩ። ንምንታይ እዮም ከምኡ ዝገብሩ እንድሕር ኢልና፣ ሓሶት ናቶም ስራሕ ስለ ዝኾነ። ሓሶት ናቶም ዓወት ስለ ዝኾነ። ሓሶት ስራሕ ይመስሎም፣ ዓወት ይመስሎም። እዚ እዩ ዝመስሎም ንትግራዋይ። ኩሉ ግዜ ንምንታይ እዮም ከምኡ ዝብሉ? ሓሳዳት ስለ ዝኾኑ። ኢሳያስ ኣብ ዓለም እንተነበረ እንታይ እዩ ንትግራዋይ? ሕራይ፣ ምናልባት ንትግራዋይ ሕጂ ይኮኑ ንሳቶም ሞት ሓሊሞምሉ፣ መለስ ከምቲ ዝረኣኹሞ ኩሉ ተዛሪብዎ ከይዱ፣ ብኣፉ ሓሪእዎ ከይዱ እዩ መለስ፣ እዚ ኣናጹ ናይ ባልጅም ዝበልዖ ዘይገበሮ ነገር የለን። ኢሳያስ ክንግምጥሎ ኢና፣ ኢሳያስ ክንገብሮ ኢና፣ ኢሳያስ ክንወሮ ኢና፣ ከነጥፎ ኢና ኣብ ትሕቲ መሬት፣ እሱ እዩ ጸላኢና፣ እሱ እዩ ንዓና ዝመስል መንግስቲ ገለ መለ። እቲ ትማሊ ትማሊ ካብ 20 መጽሓፍ ምንባብ 20 ደቂቕ ምስ ኢሳያስ ምዕላል በልጽ ዝብል ነበረ፣ እቲ ጠላም ካሕዳም ወዲ ተንቤን ለገሰ ማለት እዩ። ስለዚ ትግራዋይ ሽዑ ከምኡ ብሎ ነይሩ። ኣብ መጨረሻ ግን ኢሳያስ ከጥፍእ ጎዩ። ስለዚ ትግራዋይ እንታይ ማለት እዩ? ጠላም ስለ ዝኾነ ደቂ ማይ ጠላሚት ኢሎም እዮም ዝጽውዑ። ኣቦታትና ከምኡ እዮም ዝብሎም ስጋዕ ሕጂ። እንታዋይ እዚ ወዲ ማይ ጠላሚት እዩ። ተወዲኣ። ትግራዋይ ማለት እዩ ከሎ ወዲ ማይ ጠላሚት እዩ። ጥልመት ካበይ እዩ ተበጊሱ እንድሕና ካብ ኣቦታትና በዓል ራእሲ ወልደ ሚካኤል፣ ካብ ህዝባዊ ግንባር፣ ካብ ህዝቢ ኤሪትራ። እዚ ሕጂ ህዝቢ ኤሪትራ እኮ ብእንጀራ ኳደረ፣ ጠስሚ ዶ፣ ስጋ ዶ እንዳገበረ እኮ እዩ ስጋብ ሽረ መቐለ ኣብፂሕዎ። ስለዚ ሕጂ እቲ ንሳቶም ዝብልዎ ዘለዉ እሰያስ ሞይቱ፣ እሰያስ ኣዲስ ኣበባ ይመፀን ናይ ቀደም እዩ፣ ፌክ እዩ፣ እዚ ከምዚ እዩ፣ እመኑኒ፣ ክትኣምኑኒ ኣለኩም፣ እሰያስ ሞይቱ እዩ። እዚኦም ሕጂ እዚኦም እንታይ እዮም? ጸላእቲ እዮም። ብመን ከ ይራባሕ? እዚኦም ጸላእቲ ከምኡ ኢሎም ክኾኑ ዝኽእሉ ብመን ከ ራባሕ እንድሕር ሪኢኹም፣ በዚ ክቦ ዝኾነ ምሽ ኣለኩም፣ ክቦ ዝኾነ ርእሶም ከም በዓል መን ኢኹም ትብሎም፣ ኣስማቶም እኳ ኣይፈልጦም እየን። ኤሪሳት ደገለመለ ዝበሃል እቲ ናይ ዓጋመ ምወላ። እወ፣ 90 ካብ 100 መይቱ እዩ። ቀደም 50 ካብ 100 መይቱ ነይሩ፣ ሕጂ ኸዓ 90 ካብ 100። ሕልምታት ናይ ወያነ እዩ ዝኩሉ እዚ። ሜድያታት ናይ ወያነ እዩ ዝኩሉ እዚ። ወያነ እዚ ማለት ግን እንታይ ማለት እዩ እንድሕር ኢልና፣ ትግራዋይ እንተ ጥዒምዎ ቁልቁል ኣፍካ ደፊእካ ኸይድ። ሓዛ ኤርትራዊ እንተ ጥዒምዎ ቁልቁል ኣፍካ ደፊእካ ኸይድ። እንተ ጸጊምዎ ሓወይ እዩ ዝብለካ። ኣሓት እንዲና፣ ወሊድና ተዋሊድና እንዲና፣ ኣሓት እንዲና፣ ሓደ ጎረቤት እንዲና፣ ብሓንሳእ ተጋዲልና፣ ብሓንሳእ ተታኺስና፣ ኣብ ሓደ ተቐቢርና። ንብሓንሳእ ዝተቐበርካሉ፣ ንብሓንሳእ ዝበላዕካሉ ጻሕሊ ድሰብር ትግራዋይ፣ ታሪኽ ድድምስስ ትግራዋይ፣ ታሪኽ ዘይብሉ ታሪኽ ናይ ሻዕብያ ክድምስስ ክንደይ መጽሓፍቲ ተሓቲሙ ኣብ መቐለ ተጋሩ ዝጸሓፍዎ ብስም ኤርትራውያን ማለት እዩ። 30 ዓመት ናይ ኤርትራ ቃልሲ ሲ ኮንቱ ነይሩ። 28 ዓመት ንግስነት ናይ ዓጋመ እዩ ኮንቱ። 30 ዓመት ተቓሊሱ ህዝቢ ኤርትራ እንታይ ገይሩ? ሃገር ኣምፂኡ፣ ሃገር ሰሪሑ፣ ባንዴራ ከዓ ኣንበልቢሉ። 28 ዓመት ሃገር ኣውሒሱ፣ ሃገር ከዓ ሃኒፁ። 28 ዓመት ኣብ ስርቂ፣ ኣብ ምንዝርና ተዋፊሩ። ንህዝቢ ትግራይ ኣብ ኣደዳ ድኽነት ደርቢዎ። ደቆም ደቂ ደቆም ባንኪ ናይ ምዕራባውያን መሊኦሞ። ደቆም ደቂ ደቆም ኣምሂሮም። እዚ ኩሉ እዚ ትግራዋይ ከመይ ኢላ? ታደ ስዉእ ኣይትፍለጥን እያ፣ ስዉእ ዝበሃል ኣብ ትግራይ የለን። ወዲ ኸለይ መጸኪ ከም ልመተ ሕሰብዮ። ኣብ ዝቐደመ ይኹን ኣብ ዝደሓረ ትግራወይቲ ኣደ ደቃ ተሰዊኦም ኣይትንገርን እያ። ኣበይ ከም ዝተሰውኡ ኣይፍለጡ፣ ቁጽሪ ኣባላቶም ኣይፈልጡ፣ ቁጽሪ ሰራዊቶም ኣይፈልጡ፣ ብዝሒ ታንክታቶም ኣይፈልጡ። ትግራዋይ ማለት ቃል ብቃል እንታይ እዩ? ደንቆሮ ናይ ደናቁር ድኻ ሓንጎል ዘለዎ፣ ረሳሕ ሓንጎል ዘለዎ፣ እቲ ዝሓመቐ ኣብ ዓለም ዝተፈጥረ ትግራዋይ ጥራይ። እናማቱ ከማዓዱ ከም ባህቁ ጥራይ ይሓድር። ሃብቲ ናይ ኦሮሞ ገቢቱ፣ ሃብቲ ናይ ኣምሓራ ገቢቱ፣ ሃብቲ ናይ ኤርትራውያን ገቢቱ፣ ንመቐለ ዱባይ ክገብራ ኢሉ። ንህዝቢ ኤርትራ ኣድኪና፣ ካብ ወዲ 5 ዓመት ወዲ ተባዕታይ ኣብ ዝኾነ ምሩኽ ናይ ትግራዋይ ዝጸንሕ ነበር እዩ። ካብ ወዲ 5 ዓመት ወዲ ተባዕታይ ቀንጽልዎ። ነዴታቶም ከዓ ጀጋንየን ውለዱለን። እዚ ናይ ትግራይ ፍልስፍና ናይ ኣቦሓጎኦም ሃይለ ስላሴ፣ ናይ ኣቦኦም መንግስቱ ሃይለ ማርያም እዩ። እዚ ሕንጻጽ ናይ ትግራዋይ ዝነበረ እዩ። እዚ ኩሉ እዚ ብነፋሪት ምዃን ኣብዩ፣ ብመሬት ምዃን ኣብዩ፣ ብባሕሪ ምዃን ኣብዩ፣ ኩሉ ፈሺሎም። ብእገዳ፣ ብሓሶት፣ እዛ ሕጂ ንብል ዘለና እያ ማለት። ሓሶት ንኣልሸባብ ትሕግዝ እያ፣ ሓሶት ንኣልሸባብ ትሕግዝ እያ። ሕቲ ግርም ዝብለኩም ኣብ ኣዲስ ኣበባ ሲ ኣየር ደብዳብ ደብዲቦም ንህዝቦም። ኣብ ትግራይ ዓይደር ዝበሃል ኣሎ። ነፈርቲ ናይ ትግራይ ደብዲብዎም ባዕሉ ኣብ ዓይደር። ናይ ሻዕብያ ደብዲቦም። እቲ ፓይሎት ይዛረብ ኣሎ ሕጂ። እቲ ሓቂ ምስ ወግሐ ማለት እዩ። ኣብ ዓይደር ንህዝቡ ባዕሉ ደብዲብዎም። ሻዕብያ ደብዲባትኩም ኢልዎም። እቲ ዝደብደበ ፓይሎት ይዛረብ ኣሎ ሕጂ። እቲ ዝግርም ዝብለኩም ናይ ትግራይ ሓሶት ማለት እዩ። ኣብ ኣዲስ ኣበባ ቦምባ ኣጻዊቱ ንህዝቢ ልቑምጽ ኣቢልዎም። ናይ ሻዕብያ ልኡኻት እዮም። ካብ ሻዕብያ ድመጹ እዮም። ደምሒት እዮም። ኦሮሞ ቅንጅት እዮም። እዚ ኩሉ እዚ ሕልሚ ናይ ትግራይ። ዘይገበርዎ ነገር የለን። ተምሃሮ ዩኒቨርሲቲ ናይ ኣምሓራ ናይ ኦሮሞ እግሮም ቆሪጾም፣ ቁልቁል ኣፎም ደፊኦም ከም ጤል ሓሪዶም። ኣብ ዕድመ ስልጣን ናይ ትግራይ ዘይተነግረ እንተዘይኮይኑ ዘይተገብረ ነገር የለን። እዚ ግን ጥራሕ እቲ ስርዓት ዘሎ ከይመስለኩም። ህዝቢ ትግራይ መን ከማይ ይብለካ? ህዝቢ ትግራይ ኣብ ዓዲ ኣምሓራ ረኺብካዮ ነቲ ስልጣን ተጠቒሙ። ኣብ ኦሮሞ ከምኡ። እዚ ኩሉ እዚ ኣብ 27 ዓመት፣ 28 ዓመት ኣብቂዑ። እታ እንኮ ንህዝቢ ኤርትራ በቲና ብሓሶት ማለት እዩ። ንሳ ክትነግስ ዝሓሰበት ንዓኣ ሕንቕ ኣቢልና ኣብ መቐለ ኣስፊርና እዩ። ዝኾነ እዚ ታሪኽ ናይ ኤርትራ እዩ። ናይ ካልእ ታሪኽ ከይመስለኩም፣ ከይትዝንብዑ። እዚ ታሪኽ ህዝቢ ኤርትራ እዩ። ታሪኽ ህዝቢ ኤርትራ፣ ታሪኽ መንግስቲ ኤርትራ እዩ። መንግስቲ ኤርትራ ሰራሒኡ፣ ህዝቢ ኤርትራ ኸዓ ፈጻሚ እዩ። ነዚ ንኽበጽእ ጠምየ ይበለን ህዝቢ ኤርትራ፣ ዓሪቐ ይበለን። ንኹሉ ከም ልሙጽ ገይሩ ይሓሊፍዎ። ንኹሉ ከም ራህዋ ገይሩ ይሓሊፍዎ። ፍረ ጻማ ህዝቢ ኤርትራ እዩ። ነዚ ወያነ ሕጂ ኮፍ ኢላትሉ ዘላ ኣብ ሽረ ፍረ ጻማ ህዝቢ ኤርትራ እዩ። ህዝቢ ኤርትራ ታሪኽ ይሰርሕ እምበር ታሪኽ ኣይስርሖን እዩ ኣብ ልዕሊኡ። ህዝቢ ኤርትራ ግን ታሪኽ ይሰርሕ እዩ። ስቕ ኢልካ ኣይኮንካን ታሪኽ ዝስራሕ። ዋጋ ሓትት እዩ። ዋጋ ርእሲ ሓትት፣ ዋጋ ህይወት ሓትት፣ ዋጋ ገንዘብ ሓትት፣ ዋጋ ኩሉ እዩ ዝሓትት። ነዚ ኩሉ እዚ መሪር ዝኸፈለ ኸኣ ህዝቢ ኤርትራ እዩ። መንግስቲ ኤርትራ ነዚ ትልምታት እዚ ክትልም ከሎ ህዝቢ ኤርትራ ኣቦኡን ኣዲኡ እዩ፣ ዋንኡ እዩ ነዚ ታሪኽ እዚ። ታሪኽና እምበር ታሪኽ ዓጋመ ኣይኮነን። ኣብ 360 ዓጋመ ተኣሲሩ ኣሎ። ዓጋመ ተወሺቡ ኣሎ 2 ዓመት። ትግራዋይ ኣሎ ድመስለኩም፣ ስርዓት ትግራይ ኣሎ፣ ሓይሊ ኣለዎ፣ ንባድመ ሒዝዎ ኣሎ፣ ስጋዕ ሕጂ ደይወፁ እንታይ ከይትብሉ። ሓይሊ ደለዎ የለ፣ ተሓቢሉ ጥይት ተኩሱ ንባድመ ድድሕን ትግራዋይ የለ። ኣነ ስቕ ኢለ ኣይኮንኩን ዝዛረበኩም ዘለኹ፣ ሓቀኛ ታሪኽ እዩ። ተሓቢሉ ንባድመ ድከላኸል ትግራዋይ የለ። እንድሕር ትዝክሩ ኮንኩም ቃል ወዲ ኤፍሬም ፍላስፋ ዘክሩ። ባድመ እወ ናጻ ልእላዊት ሃገር ናትና እያ። መሬትና እዩ። ወያነ እንተወፀት ንዓ ይሕሻ፣ እንተዘይወፀት ንዓ ከፍኣ። ሓዝዎ ኩላኹም። መዓስ ብዘየገድስ ኢልኩም። ወያነ ናይዚ ኩሉ ኣብ ልዕሊ ህዝቢ ኤርትራ ሲቪል ዘገበረቶ ብግዚኡን ብሰዓቱን ክትፍደያ። ፍላስፋ ወዲ ኤፍሬም ዝሓንጠጦ እዩ። ቅያ 18 ደቃይቕ ኣብ መቐለ ተደጊሙ። ድምብርጽ ከይብለኩም ታሪኽና እዩ እዚ። ቅያ 18 ደቃይቕ ኣብ መቐለ ተኻይዱ። ኣብ ኣራት ኪሎ ሓፍ ኣቢልካ ኣብ መቐለ መኽዘን። ካብዚ መኽዚን ዝወፅእ ትግራዋይ የለን። ደብረፅዮን ኣይወፅእ፣ ስብሓት ነጋ ኣይወፅእ፣ ስዩም መስፍን ኣይወፅእ። እዚኦም እሱራት ናትና እዮም። ምሽ ጉጅለ 15 እሱራት ኣለውና ኢልኩም፣ እሱራት ተወሲኽኩም ኩሎም ማሕበር ለማኖ ትግራይ እሱራት ናትና እዮም። ናይ ፖለቲካ እሱራት ከ እዮም እዚኦም። ባዕልና ኢና ከ ኣሲርናዮም። ነዚኦም ዘይወፁ፣ እዚኦም ዘይተፈትሑ ኢልኩም ተጋሩ ዑዕ በሉ ሕጂ። ባዕልና ኢና ኣሲርናዮም። ፍተዉ ፅልኡ፣ እቲ መፍትሕ ምሳና ኣሎ። ዝኾነ ትግራዋይ ክትፈልጦ ደለካ፣ እዚ ታሪኽና እዩ። ጉጅለ 15 ጥራሕ ደይኮንና ዝኣስር መንግስቲ ኤርትራ፣ ናይ ፖለቲካ እሱራት ኩሎም ጉጅለ ማሕበር ለማኖ ትግራይ ካሎ። ናትና እሱራት እዮም እዚኦም። 360 ኣብቲ ሆቴል ንሕና ኢና ኣሲርናዮም። ካብኡ ኣይወፁን እዮም። እንተወፂኦም ከዓ ክሳድ ምቁራፅ ኣሎ። ሓደ ትግራዋይ ካብኡ ኣይወፅን እዩ። ናብኡ ከዓ ባዕልና ኢና ኣእቲናዮም። ቄሮ ኣይኮነ እትዎም፣ ዋላ ኣምሓራ ኣይኮነ እትዎም። ባዕልና፣ እዚ ታሪኽና እዩ። ነፍሲ ወከፍ ኤርትራዊ ክትሕበነሉ ኣለካ፣ እዚ ክትኮርዓሉ ኣለካ። ኣቦታትና ዝሰርሕዎ ታሪኽ እዩ። ኣዴታትና ዝሰርሕዎ ታሪኽ እዩ። ኣሕዋትና ዝሰርሕዎ ታሪኽ እዩ። እዚ ታሪኽ እዚ ከዓ ንሕና ጉጅለ 15 ተኣሲሮም፣ ወያነ ከማን ኣሲርና ኣለና። ቁፅሮም ዘይተፈልጡ ኩሎም ደቂ ማሕበር ለማኖ ትግራይ ኣረሜን ዝነበሩ ንሕና ባዕልና ኮይና ኣሲርናዮም። ትግራዋይ እንታይ ኣለዎ ድዩ? ዓዲ ኣምሓራ ገይሽ ድዩ? ንኦሮሞ ገይሽ ድዩ? ንኤርትራ ገይሽ ድዩ ትግራዋይ? እሱር ማለት እኮ እዩ። ኣበይ ገፁ ክኸይድ ድዩ? ምውሻብ ማለት ንብምሉኦም ሓለፍቲ ናይ ማሕበር ለማኖ ትግራይ ብቅልፅምና፣ ብታሪኽና፣ ብስራሕና እዩ። እሶም ልፍልፉ፣ ኣቦታትና ከዓ ታሪኽ ሰርሑ። ቅያ 18 ደቃይቕ ኣብ ቦሌ ተራእዩ፣ ካብ ቦሌ ከዓ ኣብ መቐለ ወሪድና። ተወዲኡ። ድሕሪ ትግራዋይ ዝበሃል የለን። ነዚ ከዓ እዚ ኩሉ ዝስራሓሉ ነይሩ ክትፈልጥዎ። ነዚ ኩሉ ዝሰርሓሉ መንግስቲ ኤርትራ ብዓቕልን፣ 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 ብዓቕልን ልዝብን ክንፈትሖ ኢና፣ ብዓቕሊ፣ ብዓቕሊ። ሕሉፍ ሕሉፊቱ እሱ ጥራሕ ከዓ ክላስ ብሱዳን ኣትያ መፂኻ ኩናት። Game is over። ብሱዳን ንኤርትራ ክትኣቱ ስትረፍ፣ እታ ኢትዮጵያ ትበሃል እውን ኣይትረኽባን ኢኻ። መስርሕ ግን ሽዑ ኣይኮነን ተጀሚሩ። ዓመታት ወሲዱ፣ እቲ ዓመታት ዝተወስደ ኸኣ game is over። ሓርበኛ ተጋዳላይ ኢሳያስ ኣፈወርቂ ምስ ኩሎም ጀጋኑ ብጾቱ ነዚ ታሪኽ እዚ ሰሪሕዎ። ታሪኽ ዝሰርሐ ሕጂ ሞይቱ ዶ፣ ተሰዊኡ ዶ፣ እንታይ ዶ፣ ኣብ ገዛ ተዓጺኻ። ዋላ እንተተሰወአ ትብለኩም። ንስኹም ዝበልኩሞ ኣይከውን እዩ። ዋላ እንተተሰወአ፣ ኣርባዕተ መራሕቲ ናይ ኢትዮጵያ ክሳዶም ቆንጺሉ ኣብ መሓዩር ዘእተወ ሓርበኛ ተጋዳላይ ኢሳያስ ኣፈወርቂ ይበሃል። እንታይ ጸገም ኣሎ? ታሪኽ ሰሪሑ እዩ። ታሪኽ ዝሰርሐ ኣነብር። ታሪኹ ግን ኣብ ሓወልቲ እዩ ዝውቀር። ጅግና፣ ካብ መጀመርያ ንእስነቱ ወዲ 17 ጀሚሩ ክሳብ ወዲ 74 ዓመቱ ወለቕ ዘለቕ ዘይብል ምዑት ጅግና ተጋዳላይ ህዝባዊ ግንባር ውላድ ህዝቢ ኤርትራ። ስለዚ ሲ ነዚ ንሳቶም ዝገብርዎ ንሕና ከምዝን ከምዝን ተበሉ ተጋሩ ክሕስዉ ፍጥረቶም እዩ። ተጋሩ ቃል ብቃል ሓሶት ማለት እዩ። ቃል ብቃሉ ትግራዋይ ጠላም ማለት እዩ። ሎሚ ሓወይ ይብለካ፣ ጽባሕ ንግሆ ድልው ተይልዎ ሸለው ኣቢልካ ኸይድ። ንትግራዋይ ከይትጠልሙ፣ ባ ከይትኣምኑ። ትግራዋይ ሓውና ኣይኮነ። ትግራዋይ ጎረቤትና ተዘይኮይኑ ምስኡ ዝምድና ይብልና። ክትፈልጥዎ ዘለኩም ብባህሊ እዩ ድብለኩም። ባህሊ ትግራዋይ እንታይ እዩ? ሓሶት እዩ። ጥልመት እዩ። ክሕደት እዩ። ሕስድና እዩ። ስርቂ እዩ። ተንኮል እዩ። ርስሓት እዩ። እዚ ናይ ባህሊ ትግራይ። ምሳና በንጻር ናቱ ካብኡ ከለኹም ምግላጽ ኣየድልየን እዩ። ህዝብና ሓሳዊ ኣይኮነን፣ ሓቀኛ እዩ። ጠላም ኣይኮነን፣ ቁኑዕ እዩ። ሓሳድ ኣይኮነን፣ ለዋህ እዩ። ከሓዲ ኣይኮነን፣ ፈቃር እዩ። ብመንፅር ናቱ ባህሊ እንድሕር ኮንኩም እዚ እዩ። ታሪክ ናትና ከዓ ብኣፍ ኣይኮነን ዝዘረብ፣ ብግብሪ እዩ ዝሰርሕ። ብውዕሎ እምበር ብህሎ ይኣምን። ኣቦታትና ሰሪሖም ደቂሶም ኣይፈልጡን እዮም። ትግራዋይ ግን ብኣፉ ጥራይ ክምድር። እዚ ኩሉ ሜድያታት ካብ 2009 ስጋዕ እዚ ሕጂ ዕለት እንታይ ይገብር ነይሩ? ሜድያታት ንኤርትራውያን ናዕቢ ክገብር ብሃይማኖት ዶ በጋእዝያን ዶ ብገለ። ኣብ ባይታ ግን ህዝባዊ ግንባር በለቕ ኢሉ ካብ ቦሌ ኣብ መቐለ ከዓ ኣስፊርዎ። ስለዚ ትግራዋይ እዚ ትግራዋይ እንታይ ኣሎ? ሃመማ እንዲ ምስ ንህቢ ከመይ ገይሩ ክገጥም? ስለዚ እቲ እንኮ ምርጫ ንሕና ኩሉ ግዜ ክንፈልጦ ዘለና ትግራዋይ ደመኛ ህዝቢ ኤርትራ ምዃኑ። መንግስቲ ትግራይ ጥራሕ ከይትብሉ። እዚ ንፖለቲካ ዶ ንገለ ዶ ከምዚ ይገብር ናይ ህዝቢ ተራፋይ? ህዝቢ ትግራይ እንተተሪፉ፣ ህዝቢ ትግራይ ኣብ ስልጣን እንተልዩ፣ ህዝቢ ኤርትራ ቀሲኑ ማለት ዘበት እዩ። ትግራዋይ እንታይ ክኸውን ኣሎ? ከም ኢትዮጵያዊ ምስ ሕብረተሰብ ኢትዮጵያ ክፅንበር ኣለዎ። ዋላ ናይ ምምሕዳር ስልጣን ክወሃብ የብሉን ትግራዋይ። ናተይ ጭርሖ እዩ። ስለምንታይ ሰላም ኣይረክብን እዩ ጎረቤት? ዝኾነ ጎረቤት፣ ጎረቤት ኣምሓራ ሰላም ኣይረክብ፣ ጎረቤት ኦሮሞ ሰላም ኣይረክብ፣ ጎረቤት ኤርትራ፣ ጎረቤት ሱዳን ሰላም ኣይረክብን። ትግራዋይ ከም ኢትዮጵያዊ ጥራይ ክትዘውሮ ኣለካ። ኣብቲ ስልጣን ናይ ኢትዮጵያ ከዓ ኢትዮጵያዊ ምዃኑ ኣሚኑ ክነብር ኣለዎ። እንተዘይኮይኑ ምምሕዳር ናይ ትግራይ፣ ፕሬዚደንት ናይ ትግራይ ዶ ገለመታት፣ ንዚ ንትግራዋይ ዓቢ ንግስነት እዩ። ሰላም ኣይህቦን እዩ ቀርኒ ኣፍሪካ። ስለዚ ትግራዋይ ከምዛ ሕጂ ጌርናያ ዘለና ብትንትንትንትን ኣቢልካ ኣነ ትግራዋይ ሓድሽ መንነት ክሰርሕ እየ ክብል እዩ። ሕጂ ትግራይ ደላ ድመስሎ ሰብ ኣሎ። ትግራይን ሓሙኽሽትን ሓደ ኢለኩም ኣለኹ። ኣሊኹም ረኣይኩም እሽ ኢለኩም። ትግራዋይ ንሓሙኽሽትን ሓደ እዩ። ወላ ሓንቲ ነገር የለን። ሓሙኽሽቲ ንፋስ ተመፂዎ በብቑሩብ በብቑሩብ እንዳበለ ንጠፍእ። ሕጂ ትግራዋይ ከዓ ድሎ ድመስሎ ኣሎ። ኣብ ሆቴል ተዓሽጉ ከምዚ ሰራዊት ንዕልም ኣለና፣ ከምዚ ታንኪ ኣለዋና፣ ከምዚ ከዓ ኣለና፣ ኣብ ግንባር ባድመ ከዓ ንስጋዕ ሕጂ ሻዕብያ ኣይቀረቡናን፣ ሓይልና ፈሪሖም እዮም። እዚ ከምኡ ከይመስለኩም። ህዝባዊ ግንባር እንተደልዩ ኣበይ ሓዲሩ? ኣዲስ ኣበባ ሓዲሩ እንተረኣኹሞ። ኣዲስ ኣበባ ኣሎ ህዝባዊ ግንባር። ስቕ ኢሉ ግን ኣይኮነን፣ ከምዚ ናተይ ናትኩም እንዳለፍለፈ ኣይኮነን፣ ሰሪሕሉ እዩ። ስለዚ ንሕና ኣብ ከምዚ ኩሉ ግዜ ሃይማኖት ዋላ እንተመፂኹም፣ ሃይማኖት ነቶም እንታይ እዩ? ኣንፃር ናትና እዩ። ሃይማኖት ምስልምና ኣብ ትግራይ ሃይማኖት ኣይኮነን። ኣስላማይ ነዚኣ እንተሒዝዋ ሸውዓተ ጠንቆልቲ ቅሽሽቲ ክባርኽዋ ኣለዎም ነዚኣ። ኣብ ኣኽሱም ኣብ ዓድዋ ዝሞተ ኣስላማይ ከም ኣድጊ ክጓሓፍ ኣለዎ። ስለዚ ምስ ሃይማኖት ናትና የራኽብን። ሃይማኖት ናትና ፍቕሪ እዩ። ሽኽኹን ቀሽኹን ፍቕሪ እዩ። እዛ ሕጂ ትርእይዋ ዘለኹም ኣብ ኤርትራ ማለት እዩ። ብሓንቲ ቃል፣ ብሓንቲ ትርግታ ኢና ንኸይድ። ስለዚ ሃይማኖት ቃል ብቓሉ እንታይ ኢኻ ክትብሎ እንድሕር ደልያ፣ ሃይማኖት እንድሕር ክትብል ኮንካ ወይ መራሒ ሃይማኖት ብምንታይ ኢኻ ክትለልዮ? ብፍቕሪ። ምኽንያቱ እቲ ንሃይማኖት ንኣምላኽ ወይ ንኣላህ ደገልግል ቅድም ረቋሓ ናቱ ፍቕሪ እዩ። ኣባና ኸ እዚ ኣብ ትግራይ እዚ የለን። ኣስላማይ ዲል ተረኺቡ፣ ጸገም ስለ ዘምጻልና፣ ነስላማይ ከኣ ከም ኣድጊ ክንጉሕፎ ኣለና። ነስላማይ ከኣ እሱ ድሓዞ ኣቕሽሽቲ ጠንቆልቲ ምጺና ከኣ ክንገብረሉ ኣለና። እዚኣ እታ ናቱ። ሰማይ ዝሃገርኩም ንትግራይ ኢሉ ዝተቓለሰ እስላማይ መን ዝዓድዋ ትበሃል ዘሎ ኣይቅበረላን። ስለምንታይ ኣይቅበረላን? ቅዱስ ቦታ። ቅዱስ ቦታ ዝበሃል ኣብ ትግራይ የለን። ርኹስ ቦታ ተዘይኮይኑ። ኣብኡ ደፍተር ኣሎ፣ ሰብ ዝቐትል፣ ሰብ ዝሓርድ። ደፍተር ኣሎ፣ ሰብ ዝቑዝም፣ ሰብ ዝገለ ዝገብር። እዚ ናይ ትግራይ፣ ሓቀኛ ናይ ትግራይ ታሪኽ እዩ። ኣየናይ ጥዑይ ቀሺ ሪኢኹም? ስጋዕ መወዳእታ ክንዋጋእ ኢሉ ቀሺ ቆቢዑ ገይሩ። አ? ቤት መስተ ቅዱስ ሚካኤል ቀሺ ክስቶ። እዚ እኮ እዩ ናይ ትግራይ። ቀሽሽ እንዳ ባር ኣለዎ። ሸቃጣይ እምበር እዚ ቀሺ ኣይኮነን። ጥሕና እንዳ ቀሺ ዶ፣ እንዳ ቀሪ ቀሺ ዶ፣ ክስቶ ቀሺ ዶ፣ እንዳ ባር ክስቶ ዶ፣ ኣሃ፣ ሰግረቶ ናይ ቀሺ ክስቶ ዶ? እዚ ናይ ትግራይ ኣቕሽሽቲ እዩ። እዚ ምኽንያቱ ምስ ሃይማኖት ምሳና እውን ኣይራኸብን እዩ ብጭራሽ። ኣብ ሃይማኖት ርክብ ዝበሃል የብልናን። ንሕና ፍቕሪ እዩ ሃይማኖትና። ታሪኽ እንተደሊኹም ከዓ ታሪኽ ናትና ሓቂ እዩ፣ ታሪኽ ናቶም ሓሶት እዩ። ዝኾነ ትግራዋይ ኣነ ኣብዚ ተዋጊኤ መዓስከር ነይርኒ፣ ደጀን ቦታ ነይርና ይብል የለን። ደደቢት ይብልኹም። ደደቢት ካብ መጀመርያ ክሽፍትነት ክወፁ ከለዉ በዓል ስብሓት ነጋ ደንበ ናይ ኤሪትራውያን እዩ። እዚ ደደቢት ዝበሃል ኤሪትራውያን ነይሮም፣ ጸባ ንሳቶም ኣስትይዎም፣ ንሳቶም ቅጫ ህብዎም። እታ መጀመርያ ናይ ሽፍትነት ካብኡ ዝተበገሰት እያ። ኣብ ደደቢት ተዓሊሙ ንትግራይ ኣድሒኑ ዝብል ወተሃደር የለን። ኣብ ደደቢት ተዓለመ የለን። ኣብ ደደቢት ኣንጻር መከላኸሊ ኣንደር ኣሎ፣ ድፋዕ ኣሎ ድብለኒ ሰብ ከኣ የለን። ደደቢት ደንበ ኤሪትራውያን እዩ። ደደቢት እውን ንሳቶም እንተበሉ ዋጋ ደሎ ከይመስለኩም። መዓስከር ኣይኮነ፣ ደጀን ኣይኮነ፣ ኣንደር የለ፣ ድፋዕ የለ፣ ዋላ ምልክት ዝበሃል ናይ መዓስከር እውን የብሉን። ደደቢት ደንበ ናይ ኤሪትራውያን እዩ። ታሪኽ ናይ ትግራይ ዝፈልጥ እንድሕር ኮይኑ፣ ደጀን ቦታ ነይሩኒ። ደጀን ቦታ ብዘይካ እዛ ባድመ ድሃቦ ህዝባዊ ግንባር ካብ 81 ካልእ ወላ ሓንቲ ደጀን ዝበሃል ናይ ትግራይ የለን። ውግእ ነይሩ ዶ? ጦርቋሽ ውግእ ነይሩ። ስቕ ኢልካ ከምዚ ናይ ኣጋር ሰራዊት ሰባት ክንድዚ ከፊልና ክብሉ ይኽእሉ እዮም። እወ፣ ጥነን ብሱሩ እየ ድብለካ ዘለኹ ጥነን። እወ፣ እሳ እንድያ ነይራ እዛ ትማሊ ዝነበረት ውግእ እኮ እያ። ካብ ቀዳማይ ወራር ስጋዕ ሳልሳይ ወራር ክንደይ ሰማእታት ድዮም ከፊሎም? ጥነን እየ ድብለካ፣ ጥነን። ልዕሊ 400,000 እኮ እሳቶም ጸኒቶም እዮም፣ ኮላ ሓንቲ። 20,000 ኣሰሊፍካስ 1,000 ሒዘ ተመሊሰ ብለካ፣ ኣዛዚ ብርጌድ፣ ኣዛዚ በጠሎን 1,000 ሒዘ ተመሊሰ። ካብቶም 20,000 ኣበይ ኣለዉ እንድዒ? ከምኡ ገይሮም ስለ ዘጥፍእዎም እንተዘይኮይኖም፣ ትግራይ ክንድዚ ዓመት ተዋጊዓ 17 ዓመት ሓሶት ኣብ ስርቂ፣ ኣብ ሽፍትነት ዝነበረ ስብሓት ነጋ፣ ድሕሪኡ ምስ መንግስቲ ኤርትራ ሽርክነት ገይሮም፣ እተን ኣጽዋር ካብአን ወስድወን፣ ኣብ ሱዳን ከይዶም ይልምኑ፣ ኣብታ ሓንቲ ገለ ገብሩ፣ እዚአን እንተዘይኮነን የለን። ናይ ሽረ ውግእ ሓንቲ ፈተነ ተገይራ። ጸሓይ ይበርቕ ስለ ዘሎ፣ ቁሩብ ንህዝብና እንታይ ታሪኽ ሒዝናሉ ክንከይድ ኢና ኢሎም። ኣብኣ ፈቲኖም፣ ሓይሎም ኣርኣያ ዝርከቦም ክኸውን ኣይክእልን እዩ፣ ሰራዊት ክንከፍል ኢና፣ እንታይ ገደሰና፣ ሓግዙና ደይ ንብል፣ ኖ፣ ኣይኾንን፣ በዓል ስብሓት ነጋ፣ ሕራይ ንፈትን። ፈቲኖም፣ ፈቲኖም ከኣ ኣብ ሓንቲ ሰዓት 1,500 ንኾኑ ከፊሎም ኣብ ሓንቲ ጎቦ። ሱርማ እዚ ኣይከኣልን ተባሂሉ። መካናይዝ ተጸዊዑ፣ መካናይዝ ተጸዊዖም ካብ ዝረኣኹሞ። ውዕሎ ደብረ ታቦር ዝበሃል፣ ኣብ ደብረ ታቦር እውን ሻዕብያ ነይራቶም ሰብ። በይኖም ዝተዋግኡላ ግንባር ወያነ ዝበሃል የለን። ኣሎ ዝብለኒ ሰብ ተሎ ትግራዋይ ብመንጽር ዝነበረ ደጀን ቦታ፣ ዝነበረ ድፋዓት ናቶም፣ ዝነበረ ናቶም ክንደይ ዓመት ተዋጊኦምሉ፣ ክንደይ ዓመት ደጀን ሒዞምሉ የለን። ከምዛ ናይ ሽፍታ ሎማዓንቲ እዚኣ ዋግኡ በቲኣ ሃዲሞም ኸዱ። እቲ ቃልሲ ናይ ሓይሊ ናይ ኢትዮጵያ ካበይ ነይሩ ንሕድ ንህዝቢ ኤርትራ ንምጽናት። ንትግራዋይ መን ከም ዘሎ ኣይሓሰብዎን። እንታይ ትግራዋይ ዳ ዋላ ሓንቲ። ምድራን ባሕራን እምበር ህዝቢ ኣየድልየንን። ሃይለ ስላሴ ፈኪሩ ክሳዱ ተቆሪጹ ተሪፉ። መንጌ ሃ ፈኪሩ ንዚምባብዌ ሃዲሙ ኮይኑ። እዚ ኩሉ ሰራዊት ግን ኣበይ እንድሕና? ኣብ ኤርትራ። ደጀን ቦታ ናትና ትፈልጥዎ ኢኹም፣ ንፈልጦ ኢና ኻ ኩላህና። ምድጋም ንዓኹም ኣየድልየኩምን። ስለዚ እቲ ታሪኽ ዝበሃል ና ታሪኽ ናትና ኸኣ ዝመስል። ታሪኽ ናቶም ከ ወላ ሓንቲ ታሪኽ ትግራዋይ ድልዎ። ትግራዋይ ብዘይካ ናይ ህዝቢ ገንዘብ ምዝማት፣ ትግራዋይ ብዘይካ ገንዘብ ናይ ህዝቢ ምውሳድ፣ ትግራዋይ ብጀካ ሰላማውያን ሰባት ጸዊዕኻ ምቕታል፣ ካልእ ወላ ሓንቲ ፋብሪካ ኣይነበሮን። እሞ ኸኣ ሰብ ጸጋ ገንዘብ ክዘምቱ። ስለዚ እዝን ወዲ ከምዝን እንዳበልካ እዩ እቲ ናይ ታሪኽ ናይ ትግራይ ነይሩ። ስለዚ ካብዚ ትግራይ እዚ ታሪኽ እንታይ ክንመሃር? ሓሶት ንመሃር፣ ጥልመት ንመሃር፣ ክሕደት ንመሃር፣ ስርቂ። እዚ ስለ ዝኾነ ነፍሲ ወከፍ ኤርትራዊ ክነስምረሉ ዘለና ቃል ብቓሉ ትግራዋይ ሓሶት እዩ፣ ቃል ብቓሉ ሓሳድ እዩ፣ ቃል ብቓሉ ጠላም እዩ፣ ቃል ብቓሉ ረሳሕ ደንቆሮ ስነ ኣእምሮ ዘይብሉ እዩ። ስለዚ ኣጆና ኣይንሕመቕ። ንሕና ምናልባት ኣብዚ ሶሻል ሚድያ ስለምንታይ ናብ ትሕቲኦም ወሪድና ንዛረብ፣ ስለምንታይ ኢና ንዕኦም መሲልና ንዛረብ እንድሕር ኮይኑ፣ ሓሶት እንተተደጋገመ ሓቂ ስለ ዝመስል ኢና። ሓሶት እንተተደጋገመ ነቶም ሓሰውቲ ናቶም ከዓ ምላሽ ክንበሎም ስለ ዘለና እምበር ከም ሰብ ቆፂርና ወይ ኣለዉ ተጋሩ ኢልና ኣይኮንናን። ትግራዋይ ቀደም ድሕሪ game is over ሓሙኽሽቲ ኮይኑ ኣብታ ገዛ ተዓፅዮም ኣለዉ፣ ካብኣ ድወፀ ክሳዱ ቁረፅ እዩ። ስለዚ እዚ እውን ታሪኽና እዩ እሞ ኩሉ ግዜ ኤርትራዊ ግን ክተስምረሉ ኣለካ። ትግራዋይ ቀንዲ ፀላኢ ናይ ህዝቢ ኤርትራ ምዃኑ ምስማር። ብሕጂ ዋላ ንደቅኻ ንደቂ ደቅኻ መፅሓፍ ታሪኽ ግደፈሎም። ትግራዋይ ፈለስጤምን እስራኤልን ጌርና ክንከይድ ኣለና። ልክዕ ከም ፈለስጤም ክነሪኦም ኣለና ንደቅና። ትግራዋይ እንድሕር ኣብ ስልጣን ኣሎ፣ ሰላም ዝበሃል ኣብ ኤርትራ የለን፣ ኣብ ኦሮሞ የለ፣ ኣብ ኣምሓራ የለ፣ ኣብ ሱዳን የለ። ትግራዋይ ኣብ ስልጣን ከዲብ የብሉን። ምኽንያቱ ዓቕሚ ኣመራርሓ የብሉን። ክምራሕ ኣይክእል፣ ክመርሕ ኣይክእል። ስርቂ ዝለመደ ኸኣ ኣይሰርሕ፣ ኣየስርሕ። ስለዚ ትግራዋይ ኢትዮጵያዊ እንተኣመነ ጽቡቕ ምስቶም ኢትዮጵያ ነብር፣ ኣይኣመነን ከኣ ፋሕፋሕ እዩ ዝነብር። እዚ ወደሓንኩም ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ከምቲ ወትሩ ኩሉ ግዜ ንብሎ ክብርን ሞገስን ንጀጋኑ ሰማእታትና። ሰማእታት ስንኩላትና ምንኣስ ሰማእታትና እዮም። ንዕም ከኣ ክብርን ሞሳን ሓበንን ንሰማዓዮም። ወትሩ ዓወት ንህዝብን መንግስትን ኤርትራ። ዓወተ እግሪ ሕግ ብል ኤሪትርያ። ሙዚቃ የስምዓኩም እየ፣ ባትሪ ወዲኣኻ ትብለኒ ስለ ዘላ ሰሰናዩ። ኣብ ቀጻሊ።